هاليلويا آمين هاليلويا كله خابئون بعوون كل تنانا نعوي نبلع لنا لهم هاليلويا يسوع يسوع هاليلويا آمين كله ناتك يبلي ناتي زبلو بصحيتي قديو إلى زمك ألو نبرت كايو كلو ناي بينخا زدكون كايو كزنتو وعلتك نبرت كايو كلو ناي بينخا زفتر كايو كزنتو عبدك كل انتنا يبكى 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 هاليلويا آمين هاليلويا هاليلويا كل انتنا يبكى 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 كل انتنا كتجز اني بقعيخا بقعيخا بينخا و املاخ كل انتنا يبكى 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 كل انتنا كتجز اني بقعيخا بقعيخا بينخا و املاخي كلو ناتكا يبلين ناتي زبلو بتصحيتي قديو إلى زمك ألو نبرت كايو كلو ناي بينخا زدكون كايو كزنتو عبدك نبرت كايو كلو ناي بينخا زفتر كايو كزنتو عبدك كاب قدموس بآغاز خونكو بخبر واقع داقم زتعدكو كنبري تفلي نعغا كنقروي قويتا دقنتك كاب قدموس بآغاز خونكو بخبر واقع داقم زتعدكو كنبري تفلي نعغا كنقروي قويتا دقنتك كاب قدموس بآغاز خونكو بخبر واقع داقم زتعدكو
كنبري تفلي نعخا كنقرو قويتا دقنتك هاليلويا هاليلويا አይፈቅድን ካልክት ቀመሉ እቲናት ካስ ንስኻ ክበረሉ ንዓኻ ጥራይ የግዘ ኩለንትና ልዕሊልካ ክትርአ ኣብ ሕይወተይ አይፈቅድን ካልክት ቀመሉ እቲናት ካስ ንስኻ ክበረሉ ዓኻ ጥራይ የግዘ ኩለንትና ልዕሊልካ ክትርአ ኣብ ሕይወተይ ኩለንትና ይበካ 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 ኩለንትናይ ክትገዝኣኒ ብቑዒኻ ብቑዒኻ በይንኻ ዎ ኣምላኸ ኩለንትናይ ይበካ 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 ኩለንትናይ ክትገዝኣኒ ብቑዒኻ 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 ዎ ኣምላኸ እንካ እንካ ኣምላኸ የንካ ፍታወዩ ኢየሱሰይ እንካ ትዘሎኒ ንዓኻ ውፍዮ ብዘይተረፍ በይንኻ ግዝኣዮ እንካ እንካ ሕይወተይ እንካ ትዘሎኒ ንዓኻ ውፍዮ ብዘይተረፍ በይንኻ ግዝኣዮ ብዘይተረፍ በይንኻ ግዝኣዮ ግዝኣኒኻ ግዝኣኒኻ ግዝኣኒ ኢኻ ንስኻ በይንኻ ግዝኣኒ ኢኻ ግዝኣኒ ኢኻ ግዝኣኒ ኢኻ ንስኻ በይንኻ ትጽቢተይ እግዚአብሔር ኣነ ንዑ ጥራይ ዝጽብቕ ወላ እንተ ጸልመት ሰጊሮይ መንኩብካ ዘሓንጊረ ሃሌሉያ ትጽቢተይ እግዚአብሔር ኣነ ንዑ ጥራይ ዝግዝእ ወላ ግዜ ጸንኪ ሰጊሮይ መንኩብካ ዘሓንጊረ ሃሌሉያ
قلنك حاصرو كبر عشابو وقحو قلنك علبت كحادر تليتو وقحو موقعقن حكيو حق العلاي سماي قدسب كويو بهدئات متصباي نوعت طبيت نلبي كم زما منو اي حابك علين عبك عليك اي نبي بيو نوعت طبيت نلبي كم زما منو اي حابك علين عبك عليك اي عم بيبيو متبين عخا ولا يغفل وكا تبيك ممساكا رقتيو لك كم وقحتا تصبيتي እግዚአብሔር ሃሌሉያ አንንዑት ራይት ጽበ ወላ ጊዜ ጸንኪ ሰግሮይ ፈጥራት ይፈልጥ امبردو كوكحيو إلا ممتاكا وين رقتيو كابو بالزيف لا تطراتي ريفلتين امبردو كوكحيو إلا ممتاكا وين رقتيو كابو بالزفلة تتصبيتي እግዚአብሔርዩ አንንዑት ራይ ዝጽበይ ወላ ጊዜ ጸንኪ ስግሮይ መንኩብካ ተሓንጊረ ጽቢተይ እግዚአብሔርዩ برادي قويتاي زنبي ولا كسيت انكي ساقروي منكو الو دخم كميلني آخا آخا دخم كميلني محلوي كيلكس سعري كيبسحو نابكا القوت كي قسقس عطا تصفى ناتي عيت دنقي إخا ولا تدنقو خا هجوين تصبيتي السخا بينخا عطا تصفى ناتي عيت دنقي إخا ولا تدنقو خا هجوين تصبيتي السخا بينخا هجوين تصبيتي السخا بينخا هللو هللو
ይከፈት ደጌታት ማዕጾ እቲ ንጉስ ክብሬ የቶ ይከፈት ደጌታት ማዕጾ እቲ ንጉስ ክብሬ የቶ ይከፈት ደጌታት ማዕጾ እቲ ንጉስ ክብሬ የቶ ሃሌሉያ ይከፈት ደጌታት ማዕጾ እቲ ንጉስ ክብሬ የቶ ይከፈት ደጌታት ማዕጾ እቲ ንጉስ ክብሬ ሃሌሉያ ይከፈት ደጌታት ማዕጾ እቲ ንጉስ ክብሬ የቶ ቅዱስ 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 ኢኻ እግዚአብሔር ክቡር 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 ኢኻ እግዚአብሔር ቅዱስ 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 ኢኻ እግዚአብሔር ክቡር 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 ኢኻ እግዚአብሔር ቅዱስ ይከፈት ደጌታት ማዕጾ እቲ ንጉስ ክብሬ የቶ ይከፈት ደጌታት ማዕጾ እቲ ንጉስ ክብሬ ሃሌሉያ ይከፈት ደጌታት ማዕጾ እቲ ንጉስ ክብሬ የቶ ይከፈት ደጌታት ማዕጾ ላጋጅራባ እቲ ንጉስ ክብሬ የቶ ይከፈት ደጌታት ማዕጾ እቲ ንጉስ ክብሬ የቶ ሃሌሉያ ይከፈት ደጌታት ማዕጾ እቲ ንጉስ ክብሬ ናትካ የብል ናተይ ዝብሎ ብፅሒተይ ግደዩ ኢለዝምቀሎ ንብረትካዩ ኩሉ ናይ በይንኻ ዝደኮንካዮ ከዘንቱ ውዕለትካ ንብረትካዮ ኩሉ ናይ በይንኻ ዝፈጠርካዮ መልካም ለለኔ አባቴ መልካም ለለኔ አባቴ ታስብልን ለሞት አንተን ልጄ ብለህ ሁልጊዜ ለኔ መልካም መልካም ለለኔ አባቴ መልካም ለለኔ አባቴ ታስብልን ለሞት አንተን ልጄም ብለህ ሁልጊዜ ለኔ መልካም ለለኔ አባቴ አባቴ
አታስብልኝ ለሞት አንተን ልጄም ብለህ ሁልጊዜ ለኔ ሰው ሁሉ ያውቀዋል ካንተ በላይ መልካም ያረግል እንደሌለ አገር ሁሉ ያውቀዋል ካንተ በላይ መልካም ያረግል እንደሌለ ሁልጊዜ ለኔ መልካም ሁልጊዜ ለኔ መልካም ነህ ለኔ ተመስገን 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 አይርስዑኒ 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 አነሳ አይርስዑኒ አነሳ አይርስዑኒ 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 አነሳ አይርስዑኒ يرسعوني تفكركاني يرسعوني انكركاني يرسعوني تشكمكاني يرسعوني يرسعوني አይደኸም ካንገና ከተፍክረኒ አታትብኸይትለሊ አይደኸም ካንገና ተፍክረኒ ገና አታትብኸይትለሊ አይደኸም ካንገና ከተፍክረኒ አታትብኸይትደሊ ደኸም ካንገና ተፍክረኒ አታ ሰላመይ ደሊ እራታ ጽቡቐት ትደሊ አታ ደሓነይ ትደሊ አታ ዕረፍተይ ትደሊ አራታ ጽቡቐይ ትደሊ አታ ሰላመይ ትደሊ ሃሌሉያ ዕረፍትና ትደሊ ሃሌሉያ ላባቻ ባንተ እስኪ ልብና ይመስግን No more complain in the name of Jesus Christ. Complain ከህይወትና
ምክንያቱ ሞር ኮምፕሌንት መጽ እግዚአብሔር ምስጋናኻ የጥፍእ ሃሌሉያ ኻባኻ ይርሕቕ ሃሌሉያ ዛዝ ነብረላ ህይወት ብዕረፍቲ ክንነብር እግዚአብሔር ፈጢሮ በሰላም ክንነብር እግዚአብሔር ፈጢሮ ንኸምዚዩ ሰላመይ ይበኩም ሰላመይ ድማ ይሓድርኩም ዘለ ሓደ ነገር ዝገደፈልና ተሎ እግዚአብሔር ኣብዚ ምድሪ ሰላም ሃሌሉያ ዕረፍቲ ሃሌሉያ ኦራጃ ጋትራማ ያማ ሃሌሉያ ደለ ሲኢነል ካንዴ ተመሳሳሊ ደለ ሲኢነል ካንዴ ተመሳሳሊ ንዓኻዝ መሲ ኣይረኸብኩም ገና ሃሌሉያ ፍሉዩ መለለይኡ አቦ ዘኽታማት ይንሱ ጠበቃ መበለትዩ ይመስገነለይ ስሙ ለሊበለለይ ስሙ ለሊበለለይ ስሙ ፍሉዩ መለለይኡ አቦ ዘኽታማት ይንሱ ጠበቃ መበለትዩ ይመስገነል ሃሌሉያ ጠበቃ አለና ሎሚ ሃሌሉያ ሃሌሉያ ሎሚ ጠበቃ አለና አምላክ አለና አሜን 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 እልልታለሁ ዝገዛ ሃሌሉያ እልልታ ጭብጨባ እስኪ ሃሌሉያ ኦሆ እልልታ እስኪ በዓልሳ ሃሌሉያ አሜን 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 አበቃለና ሎሚ ሃሌሉያ ኦሆ አሜን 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 መንከም ኢየሱስ የለን መንከም አምላክ የለን እስኩ ጉባኤ የለን መንከም ኢየሱስ የለን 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 በሐሳብ እስኪ የለን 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 መንከም ኢየሱስ መንከም አምላክ የለን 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 ኢየሱስ የለን ከምኑስ በለ የለን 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 መንከም ኢየሱስ የለን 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 አቤት ልቻለው ዝገዛ አሜን ኦሆ ፍሉዩ መለለይኡ አቦ ዘኽታማት ይንሱ ጠበቃ መበለትዩ ይመስገነለይ ስሙ ይመስገነለይ ስሙ ይመስገነለይ ስሙ ይመስገነለይ ስሙ ይመስገነለይ ስሙ ፍሉዩ መለለይኡ አቦ ዘኽታማት ይንሱ ጠበቃ መበለትዩ ይመስገነለይ ስሙ ይመስገነለይ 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 ስሙ ይመስገነለይ ስሙ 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 አቤት አቤት ስሙ ደለ ሲኢነል ካንዴ ተመሳሳሊ ደለ ሲኢነል ካንዴ ንዓኻ ምሳሊ ደለ ሲኢነል ካንዴ ተመሳሳሊ ደለ ሲኢነል ካንዴ ተመሳሳሊ ደለ ሲኢነል ካንዴ ተመሳሳሊ ደለ ሲኢነል ካንዴ ንዓኻ ምሳሊ ኣብዚ ሞተ
ساعات تسفر تتقمصو رابعتي زقبر ريسا كزي زحالفو هيوت مزرارعو حتى كوان يكونو سيلا خبلو تتصوع بيسوس الازار ايموتنالو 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 هاليلويا نغري ايموتنالو نغري ايموتنالو ጉዳዬ አይሞተናሉ መስሁሉስ ኪዳኑ ናበይ ከድሕልሙ ያዕቆብ ለኽ ወሪድ የናብ ሲኦል ከይተጸናንዓኩ መስጂዱ ዘገኒ እልልታሎ ዝገዛ አሜን ዮሴፍ በሕይወት አሎ ዮሴፍ ይገዛአሎ እልልታሎ ዮሴፍ በሕይወት አሎ ራእይ በሕይወት አሎ መስሙሉስ ኪዳኑ ናበይ ከድሕልሙ ያዕቆብ በለኽ ወሪድ የናብ ሲኦል ከይተጸናንዓኩ ምስጢሩ ዘበቲ ቃል ብስራት መጾ ቃል ትህያው መጾ ሕልሙ ተፈጺሙ ይሞትን ዮሴፍ በሕይወት አሎ አይክንን ከአሊ ምሳይከሎ ከአሊ ትጅግና ምሳይከሎ ጣዓሲ ምሳይከሎ ኢየሱስ ምሳይከሎ ትጅግና ምሳይከሎ አዋጅ ጣዓሲ ምሳይከሎ ኢየሱስ ምሳይከሎ ሃሌሉያ ኢየሱስ ምሳይከሎ ትጅግና ምሳይከሎ ጣዓሲ ምሳይከሎ ትብርቱዕ ምሳይከሎ ትጅግና ምሳይከሎ እልልታሎ ዝቤ አሜን ደሌ ሲኢነልካንዴ ተመሳሳሊ ደሌ ሲኢነልካንዴ ንዓኻ መሳሊ ደሌ ሲኢነልካንዴ ተመሳሳሊ ደሌ ሲኢነልካንዴ ንዓኻ መሳሊ ፍሉይ እንዲኻ ፍሉይ እንዲኻ ካብ ፍጥረታት ፍሉይ እንዲኻ አሜን ካብ ሰሎሞን ዝበልጥ ካብ ሰሎሞን ዝዓቢ ኣብስሎ ጉባኤ ካብ ሰሎሞን ዝበልጥ ኣብስሎ ሕቶ ዝመልስ መልሲ ዘለዎ እሱ ምዝግለጥ ሕቶታት ኣበሎ
ታበሎ እሱ ምስግለት ቶታ ታበሎ አበሎ አበሎ ነገራ ታበሎ እሱ ምስግለት ቶታ ታበሎ አበሎ አበሎ ቶታ ታበሎ ደሊዮ ደለ አሜን አሜን እልልታለው ውስጤን የሞላ እልልታለው ባፍ የሚወጣ እልልታለው እልልታለው እልልታ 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 እልልታለው ውስጤን የሞላ እልልታለው ባፍ የሚወጣ እልልታለው ውስጤን የሞላ እልልታለው እልልታ እስክምስ ሙዚቃ አሜን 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 ደለ ሲኢነል ካንዴ ንዓኻ መሳሌ ንዓኻ መሳሌ ደለ ሲኢነል ካንዴ ተመሳሳሌ ተመሳሳሌ ፍሎይ ፍሎይ እንዴኻ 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 ደለ ሲኢነል ካንዴ ንዓኻ መሳሌ ንዓኻ መሳሌ ደለ ሲኢነል ካንዴ ተወዳዳሪ ተወዳዳሪ ፍሎይ ፍሎይ እንዴኻ ፍሎይ ፍሎይ እንዴኻ ፍሎይ ፍሎይ እንዴኻ ፍሎይ ፍሎይ እንዴኻ ምስ ፍሉጥ ኪዳኑ ናበይ ከድሕልሙ ያዕቆብ በለኽ ወሪድ ናብ ሲኦል ከይተጸናንዓኩ መንፈሱ ዝሕድስ ቃል ብስራት መጾ ሕልሙ ተፈጺሙ ይሞተን ዮሴፍ በሕይወት አሎ ዮሴፍ በሕይወት አሎ ዮሴፍ በሕይወት አሎ ዮሴፍ በሕይወት አሎ ላ ላ ላ ላ ላ ላ Amen, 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 dele ሲኢነል ካንዴ ንዓኻ መሳሊ ንዓኻ መሳሊ ደለ ሲኢነል ካንዴ ተወዳዳሪ ተወዳዳሪ ኣብ ሕይወተይ ፍሉይ ፍሉይ እንዲኻ ፍሉይ ፍሉይ እንዲኻ ፍሉይ ፍሉይ እንዲኻ ፍሉይ ሃሌሉያ አይረክብን ከማኻ አይረክብን ከማኻ ደሌ ሃሌሉያ ላባትራማን ቶዳባያ
አይርከቢ ከእናቴ ከአባት የሚጠጋጋ ዘመዴ ኢየሱስ ነው መከታ ለኔ አፍቃሪ የልብ ወዳጅ ከእናቴን ከአባት የሚጠጋጋ ዘመዴ አምላኬ መከታ ለኔ አፍቃሪ የልብ ወዳጄ ፍቅሩን ሳስብ ይገርመኝ ለኔ ያሳየው ምሕረቱ ማወራ ማያ ሎኛል ልኖር በቤቱ እናቴ ከአባት የሚጠጋጋ ዘመዴ ኢየሱስ ነው መከታ ለኔ አፍቃሪ የልብ ወዳጅ ሃሌሉያ ቀረባሱ ቀረባዩ ኢየሱስ ቀረባ ኢየሱስ አይቀረባ ካብ ትንፋሰይ ዝቐረባ ቀረባዩ ኢየሱስ ቀረባዩ ኢየሱስ ቀረባ ሊግራማታ ካብ ትንፋሰይ ንላዕሊ ካብታ ወሊዳትኒ ትብላ ኣዴኻ ኸማን ይቐርብ ኣምላኽ ካብታ ፈጢራትኒ ትብላ ኣዴኻ ኸማን እግዚአብሔር ይቀርብ ሃሌሉያ ቀረባዩ ኢየሱስ ቀረባይ ኢየሱስ ቀረባ ሃሌሉያ ካብ ትንፋሰይ ቀረባ ሃሌሉያ ይራራራራ ላባንቻባያ አሜን አሜን ቀረባዩ ኢየሱስ ቀረባዩ ኢየሱስ ቀረባ ካብ ትንፋሰይ ንላዕሊ ቀረባ ኣነም ቤተይ ገና ንዓኻ ምግብ ምርጫና ኣነም ቤተይ ገና ንዓኻ ምግብ ምርጫና ኣነም ቤተይ ገና ንስምካ ምጽዋዕ እዩ ምርጫና ኣነም ቤተይ ገና ንዓኻ ምግብ ምርጫና ኣነም ቤተይ ገና ንስምካ ምጽዋዕ እዩ ምርጫና ኣነም ቤተይ ገና ንዓኻ ምግብ እዩ ምርጫና ተመለኻ ቤትና ተመለኻ ውሻጥና ይተዓጠነልካ ይሰውዓልካ ምስጋና ይተዓጠነልካ ክብሪ ይሰውዓልካ ምስጋና ይተዓጠነልካ ክብሪ ቃል አምላክ አይፈልጥ ቃል ጎይታ አይፈልጥ አምላክ አይፈልጥን ቃል ጎይታ አይፈልጥን ኣነም ቤተይ
نعغامجل قايم الرجانا أنا بيتينجنا نعغامجل الرجانا أنا بيتينجنا هاليلويا أنا بيتي نعغامجل قايم الرجانا يسوس قويتاي نعو إنا نملخ نسود ما إنا نبر يسوس كملاسيو نسود ما يتسفعنا كزيابير يبارخ اسكا أجد ما تحاقويسنا زيابير مسكن كنهبينا باهيلنا زيابير يبارخ حقوس وهابي زيابير زفوتو حقوس وهابي داسيلنا كم زيجيرا زي كونس زيابير جن تزجبرنا ينوس يفلت እግዚአብሔር ይባረክ ባህል ሱቅ እግዚአብሔር ከገልግለና ካፈተው መንፈሱ ገሩ ንሕና ድማ በትዝሃበና ገርና ከነገልግሎይና እግዚአብሔር ይባረክ ጉልበት ዝሃብካና እግዚአብሔር ስምካ ይባረክ ኃይሊ ዝሃብካና እግዚአብሔር ስምካ ይባረክ እግዚአብሔር መንፈስ ካገርካ ዘገልገልካና አምላኽ ስምካ ይባረክ ካብ ጸልማት ዝጸዋዕኻና እግዚአብሔር ስምካ ይባረክ أبو نابزجر نبرهان دس ساجر كنا እግዚአብሔር ስምካ ይባረክ كم أسر المات زفتح خنا እግዚአብሔር ስምካ ይባረክ كم أسرنا أجاننتاو مخري زفتح خنا እግዚአብሔር ስምካ ይባረክ نافتي منجست فقر ود خاسر دس ساجر كنا ስምካ ይባረክ نزي منجست زسكن ورس سلز أوع خنا ونتمسكن سلز وازع مبان عشرين بيسوع كريستوس نخبر خاك خون دماز الله حزب خادم ما تحست عاداو زبالة كله يبارخ أم تاون موسون زبالة كله يبارخ زتعاز وزبالة دقتات يكفت أبو زي أيقونن روماي ميتو زتبها لجن هياو يخون زمتا نجر بيسوع كريستوس بذا ساعات هياو يخون لم يجزي أبهر مانم أي حزم أب كل متاو موسون مغوس مسأم يخون مغوس كا مسأم يخون منفسك بخبر يقصرهم بيسوع كريستوس نسخة عبي أملاخي خام كبره بكالهم أملاخنا أملخو مسكانا سجدت قبل منزل عالم أخيهم قويتها بيسوع آمين قويتها يباركم ክብርን እግዚአብሔር ይሁን ጌታ ኢየሱስ ክርስቶስ ጌታዬ ቅዱሳን ሰላም አቤት እግዚአብሔር በህብረት ቅዱሳን መጻሁም አቤት እግዚአብሔር ሰላም አብለኩም ክብርና አምላክ ይሁን አውናውን እግዚአብሔር ይባርክ እስኪ እግዚአብሔር ይባርክ በለው አምላክ ይመስገን ዕድሜው ኩሉና አምላክ መገልጋል ይሁንሉ እግዚአብሔር ይመስገን ኢየሱስ ክርስቶስ ያው ስም አቦ ነባርኮሎና بتصقخ باركو نبلالونا እግዚአብሔር ኃይል ይወስኽ نبلالونا አምላኬ كم تزمرو እግዚአብሔር كل ساعة نعخا ما أزاز خون عطاني عطنلك نبلالونا بقباتك قبأيو نبلالونا እግዚአብሔር نسم بيتو نعخا يقلقل نبلالونا زمن كله أبيتك نخبرها يبل نبلالونا بيسوس كريستوس ياو سم قدوس سم كابل علينا نبلالونا إن بارك باركو نبلالونا إن حيل يحيل نبلالونا إن برتع نبلالونا بسم كان بارخولونا قويتها بيسوس كريستوس ياو سم كبرن እግዚአብሔር ይሁን አንተ ተወሰኸን በበልኩም ማን አብቃል አምላክን ሐልፊና
مزمور داويت 137 أب تقارباتات بابلون تقمتنا نتسيون مذكرنا بخنا مسنقطاتنا كابتا أبازلو عبولات سغلنا تمزمار خنانا مزمور قالات كابانا دليو تمسكيتنا ون حدا مزمور صيون زمروا لنا النابلو كنحقوس لمنونا كمغيرنا مو مزمور እግዚአብሔር አመድር ጓዳ ክንዝምር ኢየሩሳሌም እንተ ረሲዕክስ የማነይቲ ኢደይ ትረስዓኒ እንተ ዘይዘኪረክስ ኢየሩሳሌም ሓለፋ ኩሎም ሓጎሰይ እንተ ዘይጌረያ መልሐሰይ ኣብትን ሓገይ ትጣበቕ ወእግዚአብሔር ነቶም ኣፍርሱ ክሳዕ መሰረታ ኣፍርሱ ዝብሉ ደቂዶም በመዓልቲ ኢየሩሳሌም ዘክሮም እቲ ክትዓንዊ ዘለኺ ጓል ባቢሎን ሕነት ዝገበርክና ዝፈዲ ምስጉን እዩ ንሕፃነትኪ ሒዙ ኣብ ከውሒ ክጭፍለቆም ምስጉን እዩ ኢየሩሳሌም ከዓ ሓለፋ ኩሉ ሓጎሰይ እንተ ዘይጌረያስ ኢየሩሳሌም ከዓ ሓለፋ ኩሉ ሓጎሰይ እንተ ዘይጌረያስ መልሐሰይ ኣብትን ሓገይ ትጣበቕ ኢሉ ስለዚ ቅዱሳን ሶሻል ሚዲያ ድማ ትከታተሉ ዘለኹም ጸጋ ኣምላኽ ምሳኻትኩም ይኹን እግዚአብሔር ይመስገን ሎሚ ቃል ኣምላኽ ሒዝልና መፅእ ደሎ ኣብሪሽ ሓወይ አብርሃም ጎይታ ይባርኽካ ራይ እግዚአብሔር ዝተመስገነ ይኹን بقطታ ናብ ቃል እግዚአብሔር ክንከይድ ኢና ግን ከዓ ቅድሚ ናብቲ ዝተዳለኽሉ ንእግዚአብሔር ቃል ቅድሚ ምኻደይ ከመስግን ይደሊ ኣምላኽ ዝተመስገነ ይኹን ንኹሎም ኣብ ዝዕየው ዚ ዘገልግሉ መዘምራን ኣሸር ሚድያ ኩሎም ኣገልግሎታት ናይ ጸሎት ብርኡይ ብዘይርኡይ ብኩሉ ሸነኽ ንእግዚአብሔር ዘገልግሉ ቅዱሳን ኣቐዲመ ከመስግን ይፈቱ ምኽንያቱ ነዚ ሕጂ ኣነ ደው ኢለሉ ዘለኹ ኣብዚ ደው ኢለ ናይ እግዚአብሔር ቃል ክዛረብ ዝተመቻቸ ነገር ስለ ዘሎ እዩ ኣምላኽ ዝተመስገነ ይኹን ካብዚ ኣዳራሽ ጀሚርካ ጽሬት ናይ ዝዳራሽ ምድላው ሚድያ ጸሎት ናብዚ መንፈስ ዝውን ገዛርሱ ክንበጽሕ ብጸሎት ውን ኣጸቢቑን ዝተግሁ ኣሕዋትና ከምኡውን መዘምራን ሙዚቀኛታት ኩሎም ኣጸቢቐ ንእግዚአብሔር ከመስግኖም ይደሉ ማለት እግዚአብሔር ዝተመስገነ ይኹን ቀጺልና ድማ ሕጂ ኣብዚ ምእመን ኣለና ኣብ ካልእ ዝተፈላለየ ዓለም ከምኡውን ኣብ ቤቶም ኮይኖም ድማ ነዚ ኣገልግሎት እዚ ዝከታተሉ ዘለው ድማ ሰላም ኣምላኽ ይብዛሓሎም ይብል ዕራይ ቀጺለ ናብ እቲ ሎማዓንቲ ክንመሃሮ እግዚአብሔር ዘዳለወልና ቃል ክንኣቱ ኢና እቲ ቃል ወይ ድማ እቲ ክፍሊ ናይ መጽሓፍ ቅዱስ ኣብ ኤፌሶን ዘሎ እዩ ኤፌሶን 4 ምዕራፍ ካብ ቁጽሪ 1 ክሳብ ቁጽሪ 16 ዘሎ እዩ እቲ ክፍሊ ናይቲ መጽሓፍ ማለት እዩ ስለዚ ኣብዚ ኮንቴክስት ዝኮይና ኢና ክንዛረብ ማለት እዩ ወይ ድማ ክንመሃር እቲ ምዕራፍ ብዙሕ ቃላት ዝሓዘ እዩ ንነፍስ ወከፍ ነዘን ኣብዘን 16 ዘለዋ ጥቕስታት ንነፍስ ወከፍ ክንዝርዝረን እንድሕር ኮይና ግዜ ክወስደልና እዩ ማለት እዩ በዚ ዘለና ሓፂር ግዜ ክንገልጾ ቁሩብ ክውሕደና እዩ ግን ካብኡ እቲ ንዓይ ብዛዕባ እዚ ቃል ኣምላኽ ሸርከብ ክገብር ምስ ተሓተትኩት ኣብ ልበይ ዝመፀኒ ቃል ግን ኣብቲ ክፍልቲ ስለ ዘሎ ንዕኡ መሰረት ጌርና ኢና ክንሪኦ ማለት እዩ እግዚአብሔር ዝተመስገነ ይኹን ስለዚ እቲ ሓሳባት ኣብ መወዳእታ እቲ ርእስተይ ብመጀመርታ ኣቅዲመ እዚ ቅድሚ ሕጂ ከም ትፈልጥዎ የሻቕለኩም እየ ነይረ ምሽ ሓቂ ኣርእስተይ ኣብ መወዳእታ እዩ
እንታይ ክብል ለልዩ ብዙሕ ግዜ ከምኡ ዝብለኒ መልእኽተይ ሳመወዳእታ እዩ ማለት እዩ ስለዚ ኣብኡ ከይበፅሐ ከሎ ሰብ ምናልባት ክስልችዎ ይኽእል ኸውን ወይ ከቋርፅ ይኽእል ኸውን ሎሚ ግን ኣርእስተይ ብመጀመርታ እየ ዝዛረበሉ ማለት እግዚአብሔር ዝተመስገነ ይኹን ስለዚ እቲ ኣርእስቲ ናይቲ ቃል ናይ መንፈስ ሓድነት እዩ ዝብል እግዚአብሔር ዝተመስገነ ይኹን እሞ ክንጽልሎ እግዚአብሔር ክገልጸልና እግዚአብሔር ክድግፈና እስኪ ኣብ ናይ ጸሎት መንፈስ ንኹን እግዚአብሔር ዝተመስገነ ይኹን እግዚአብሔር ክዛረበና ጸኒሑ መዝሙር ጥራሕ ኣይኮነን ማለት መዝሙር ንገዛእ ርእሱ ናይ እግዚአብሔር ቃል እንድዩ ናብ እግዚአብሔር እንመልሶ ምስጋና እንድዩ ወርሺፕ እንድዩ ኣብኡ ግን መልእኽቲ ከኣሎ እግዚአብሔር ዝተመስገነ ይኹን ኣምላኽ ብዝተፈላለየ መንገዲ ዝዛረብ ስለዚ ኣነ ንገዛእ ርእሰይ ካብ ኣሸር መርሃዊ ጸሎት ክመርሓና ከሎ ካብኡ ጀሚረ ክሳብ ሓውና ካብ መዝሙር ከገልግለና ጸንሐ ካብቲ መዛሙራት መልእኽቲ ይቕበል ነይረ ማለት እዩ እግዚአብሔር ዝተመስገነ ይኹን ብፍላይ ድማ ምስቲ ሎማዓንቲ ንሪኦ ሓሳባት ማች ይገብርዶ ይሰማማዕዶ እንዳበልኩ ምክንያቱ እቲ መንፈስ ሓደ ስለ ዝኾነ እግዚአብሔር ዝተመስገነ ይኹን እቲ ሰራርሓ እኳ በበይኑ እንተኾነ እቲ ጸጋ እኳ በበይኑ እንተኾነ እቲ መንፈስ ግን ሓደ ስለ ዝኾነ እግዚአብሔር ዝተመስገነ ይኹን ክንሰማማዕ ይደሊ ነይረ ማለት እዩ ኣምላኽ ዝተመስገነ ይኹን ቅድሚ ኣብዚያ መድረኽ እዚኣ ቅድሚ ምውፅአይሲ ነቲ ተዳልየሉ ዘለኹ ሓሳብ ምስኡ ዘረጋግፀለይ ካብ ኣሕዋተይ ይሰምዕ ነይረ ማለት እዩ ኣምላኽ ዝተመስገነ ይኹን ስለዚ በዚ ከዓ ልበይ ብጣዕሚ ደስ ኢሉኒ ስለዚ ሕፂረ እየ ሎማዓንቲ እቲ እንመሃሮ ነንብቦ ሓፂር ቃሊና ክንዛረብ እግዚአብሔር ዝተመስገነ ይኹን በዚ እስከ እግዚአብሔር ክዛረበና ክገልጸልና ሕጂውን ደጊሙ ብሩኽ መንፈስ ቅዱስ ከም ናይ እግዚአብሔር ቃል ኣብ ልብና ክሓድር መታን ከለውጠና ከሰጋግረና ናይ ህይወት ለውጢ ክንገብር ናይ ተሓሳስባ ለውጢ ክንገብር ናይ አነባብራ ለውጢ መታን ክንገብር እግዚአብሔር ሎሚ ብቃሉ ገይሩ ክዛረበና እስኪ ንጸባበዮ ኣምላኽ ዝተመስገነ ይኹን እግዚአብሔር ኣምላኽና በዛ ሰዓት እዚኣ በጎይታናን በመድሓኒናን በኢየሱስ ክርስቶስ ስም ነመስግነካ ኣለና ክብሪ ንህበካ ኣለና እግዚአብሔር ኣቦ ክብሪ ንዓኻ ንበይንኻ ጥራሕ ይኹን እግዚአብሔር ኣብዚ ዘለና እግዚአብሔር ሳላ ምሕረትካ ስለ ዝኾነ ተመስገን ሳላ ጸጋኻ ስለ ዝኾነ ተመስገን ሓለዋኻን ጉስነትካን ስለ ዝበዝሓልና ስለ ዝኾነ ተመስገን ስጉምቲ ሰብ በእግዚአብሔር ይጸንዕ ተባሂሉ ከም ዝተጻሕፈ እንሆን ስጉምትና ኣጽኒዕካ ብህይወት ንበሩ ኢልካ እግዚአብሔር ኣምላኽና ብዝኽፉእ ዘመንን ጊዜን እግዚአብሔር ብህይወት ምህላውናውን ተኣምር ስለ ዝኾነ ተመስገን ናትካ ምሕረት ስለ ዝበዝሓልና ስለ ዝኾነ ተመስገን ሕጂ ድማ እግዚአብሔር ኣምላኽና በዚ እንዛረቦ እግዚአብሔር ንስኻ ክትከብር ንዓኻ ብሩኽ መንፈስ ቅዱስ ኣሕሊፍና ንህበካ ኣለና ኩሉ ክብርን ኩሉ ምስጋናን ንዓኻ ንበይንኻ ብስም ኣቦን ወድን መንፈስ ቅዱስን ሓደ ኣምላኽ ይኹን ኣሜን ሓራይ ከምቦበየ ነቲ ክፍሊ መልእኽቲ ኤፌሶን 4ይ ምዕራፍ ካብ 1 ክሳብ 16 ዘሎ ማለት እዩ እንዳስመርክሙሉ ኪድ ኢኹም ማለት ተን ካብዚ ፓራግራፍ እዚ ሃይላይት ዝገበርኩለን ቁጽርታት ስለ ዘለወን ንዕን ታሽሙ እንዳገበርናለን ክንከይዲና ደጊም ኣነ እሱር ብጎይታ ነቲ ተጸዋዕክምሉ ጽዋዓ ብቑዓት ኮንኩም ክትመላለሱ ምዕደኩም ኣለኹ ነታ ብቑዓት ኮንኩም ክትመላለሱ ትብል ኣስምሩላ
بتحتنا زبلن بلوهاتن بهدآتن نحد حدكم بفقري ناتتصاوركم نات حبرة منفس بمأسر السلام غيركم كتحلوه تقادلو كمتي بحانت تسفات صوعاكم تتصوعكم دما حادث غان حاد منفسنيو نزياون أسمرلا كم حانتي كمتي بحانت تسفات صوعاكم تتصوعكم دما حادث غان حاد منفسنيو زياون أسمرلا حدا قويتا حدا حانت امنت حانت تمكت اتي لعل خلون بخلون اب كلون زلون حدا املاخ ناب بخلون نسيو غناخه بمسفر وهبت كريستوس النفس وكف صقا تواهبيو زياو ناسمرلا سلازي خا ناب لعلي مسديبه مركو مارخ نسبون وهبت هابه يبل ازي ديبه زبل جن نابت معامو كفلي مدرون مورادو انت زي كوينوس انتاي مالتيو اتي زوردن كله من انت خملء لعل كله سمايات زديبو نسيو كلاتنا ناب حبرة امنت ناب فلتة ود املاخ ناب اخول السبعي ناب لك ملات بسحنا كريستوس كسع نبصح اتوم قدوسان نزياون اسمرولا تا 11 كسب 13 بحنساب زلوا مالتي ناب لك ملات بسحنا كريستوس كسع نبصح اتوم قدوسان نتي غبري اغلغلوت نمهنا سغا كريستوس مولات منتي كخونو يلو نسو نغليهم حواريات غليهم دما نبيات غليهم كاونجيلاوان غليهمون غاسوتن ممهران كخونه هابه دحر حجي نحنا باتي كابتي بمتبار سبن مفحس سحتت زخون تنكولن زمصناي تمهرتي كله نفاس نيو نجو ان دفان نخبكبن قلع ما انت خين خونسي بفقري نحقي الناس عمنا ناب ترئيس زخونه كريستوس نعبه زياو ناس مرلا بزلو تسغا بدغفتي مملا غبي نات تححزن نات اساسرن بمتن اتنن خفلو تمدبلو قبري بفقري من انت خنصسي كاب كريستوس ايو معباي زركب حراي እግዚአብሔር ዝተመስገነ ይኹን እቲ ማለት እቲ አገባብ ሕጂ ያነ ዝጥቀመሉ ዘለኹ ማለት መጽሐፍ ቅዱስ አይኮነን ሕጂ እንት ነጽንዕ ዘለና ማለት ስፔሲፊክ መልእክት እውን አይኮነን ግን ትምህርቲ ምክንያቱ ተጋባብ ስለ ዝፋላለ ማለት እንድሕር መጽሐፍ ኤፌሶን ተጽንዕ እንድሕር ኣለኻ ኮንካ ትጥቀመሉ አገባብ ብፋላለይ መልእክት እንድሕር ኮይኑ ከዓ እግዚአብሔር ዝሃበካ ውሽጥኻ ዝሃበካ መልእክት ስለ ዝኾነ أبوي خان تعشم تقبر مالتي أنا جن حجتي زتداله كله جن انتايو تمهر تاوي مالتي كن فلت أوزل لنا مالتي مالت كم تفلت أوز مال أختي ناي إفيسون أبز حلف جزيون كابز قال زون شير جيركم نيرب معرف شدشة مالتي زناي لو مجن كاب معرف 4 بتي كاب قصر حاده كاب معرف حاده خصام معرف 3 زلو خم تتفلطو مالتي اتي እግዚአብሔር نسب بتزلالماو مخري بتزلالماو حساب اب لب እግዚአብሔር كاب زنبره كمتي اب زفطرت نريو سب ملكعنا كم مثلنا سب نفطر كم زبله እዚ ድማ مرآيا ناتو ድማ سب እግዚአብሔር ድማ ንሰብ ከም ዝፈጠረ እግዚአብሔር በምክንያት ኃጢአት ሰብ እኮ ካብ እግዚአብሔር እንተተፈለ አምላኽ ግን በወዱ በኢየሱስ ክርስቶስ ገይሩ ከዓ እንደገና ረዲም ከም ዘድሓነና በክርስቶስ ኢየሱስ ኣብ መስቀል ናይ ኃጢአትና ዋጋ በመኽፋል ናይ ኃጢአትና ዋጋ ከፊሉ ሕድገት ኃጢአት ከም ንረክብ ገይሩ ዳግም ከም በሐድሽ ዝወለደና ማለት እዩ ነዚ ድማ መረጋገጺ መንፈስ ቅዱስ ድማ ከም ዝለኣኸልና ማለት ኢየሱስ ክርስቶስ ምስተንሰስ መን ይመጽእ መንፈስ ቅዱስ ይመጽእ እግዚአብሔር ዝተመስገነ ይሁን ስለዚ ሕጂ መንፈስ ቅዱስ አባና ይነብር ማለት ከምቲ ኢየሱስ ክርስቶስ ኣብ ምድሪ በአካል ኣብ ይሁዳን ኣብ ሶማርያን በአካል ዝመላለስ ዝነበረ ስጋ ለቢሱ ማለት ሕጂ ድማ መንፈስ ቅዱስ ኢየሱስ ክርስቶስ ኣብ የማን አምላኽ ምስተቀመጠ መንፈስ ቅዱስ ድማ ወሪዱ ሕጂ ምሳና ከም ዘሎ
ቃል እግዚአብሔር ይነግረና ማለት እዩ ስለዚ እዚ መጽሓፍ ዝንታይ ዝብለና ሕጂ ብዛዕባቲ ሰብ ካብ ኣምላኽ ክመሃሮ ዘሎ ክፈልጦ ዘሎ ኮፍ ኢሉ ከምዚ ሕጂ ንስኻትኩም ኮፍ ኢልኩም ቃለይ በቲ ኣነ ዝዛረቦ ቃል ክትሰምዑ ኮፍ ኢልኩም ዘለኹም ኮፍ ኢልካ ካብ ቃል ኣምላኽ እትመሃሮ እዩ ማለት እዩ እዚ ሕጂ ዘንበብክዎ ግን ናይቲ ዝተመሃርካዮ ትምህርቲ ሪኣክሽን እዩ ማለት ግብረ መልሲ ኣምላኽስ ብክርስቶስ ኢየሱስ ገይሩ ናይ ዘላለም ህይወት ሂቡካ መንፈሱ ሂቡካ መንፈስ እግዚአብሔር አባና ይሐድር አምላክ ዝተመስገነ ይሁን ካፕታን ጎይታ ኢየሱስ ክርስቶስ ብግሊ ዝተቀበልናና ጀሚሩ መንፈስ ቅዱስ አመን ይነብር አባና ይነብር ሕጂ መንፈስ ቅዱስ አባና ንኽነብር ምክንያት ዝኾኖ መኒ አምላክ በዓለ ምናልባት ናትና ግደን ታይ ነይሩ እንድሕሪልና ፍቃድ مش أب فيليبي يخوم قبلنا أتم أنت سناي فقاديلو أباخاتكم جبرن دليتن جبرن زجبر مني أملاخي زابير سمس جنيخو سلازيك زابير أبانا أنتي حديرو دليت حديرو وانجيل يسوع كريستوس مسمع ناسي أتوانجيل زدحن كم زخوني نحاتياتنا واقع كم زتخفله يسوع كريستوس أمسكل كم زخفله أمونغونا نمونغو أملاخن زفلينا كم إسرائيلاوين تايتباهيلو أمونغوين أمونغوهم كوين زفليكم تايلو حاتياتكم دخي كونن يلو سلازي حاتياتنا بيسوس كريستوس بناي يسوس كريستوس أمسكل ممات كاب تخفله حدقت حاتيات كنركب كم نخل مسمعنا سبات مسكرولنا أمنتي خمز خماخم مسكرولنا نتي وانجيل انتي غيرنا يا مالتي تقبلنا يو سلازي ناتنا قدن تاينيرو فقادنا مهاب امين مبال ايدكام زرقح انت زي كينو بر ناتنا contribution امد حنا انتي نيرو دي اب مسكال نيرنا دينا نحنا of course حاتياتنا نيري اتسقاي قن ابانا ينبرن اتسقاي امني نيرو اب سقا يسوس كريستوس ينيرو زي ابيهر استمسكن يخون سلازي زقال زي مسمعنا يو نحنا انتهيبنا فقادنا هبنا مالتي سلازي نايسب نجر فقاد طرحي فقاد كان من مهب نأملاخ مهب طرح مالتي أملاخ استمسجن يخون سلازي بزجيرو قويتا يسوس كريستوس كم زد حاننا فليتنا إنا نقويتا يسوس كريستوس تقبلنا مالتي سلازي أتي سلسة معرف كم معرف حدا خسام معرف سلسة زلوا دما كم زجيرو يزرزر لنا مالتي تنا እግዚአብሔር ዘላለማው ዓላማ تنا እግዚአብሔር ዘላለማው ሐሳብ ኣብ ፍጥረት እንታይ ከም ዝኾነ ይነግረና ማለት እግዚአብሔር ተመስገነ ይሁን ስለዚ እዚ ምስ በለና ግን እግዚአብሔር ካባና እንታይ ይደሊ እንታይ ይደሊ ፍቃድና ይደሊ ፍቃድና ክንህብ ከለና አሁን እግዚአብሔር كألتنا يكونن زحتنا حجون انتاي زحتنا كمتي نقويتا نخنقبل فقادنا ذهبنا حجون اتناي زلالماوي علامانا እግዚአብሔር اتناي እግዚአብሔር حسابن مخرنا بزا مدر زيا كفصم حجون እግዚአብሔር انتاي زدلي فقادنا يزدلينا مالتي أملاخ استمسكن يخو مخنياتو انت يالو دينا نبل زلنا منفس قدس اللو نهاريات كخوميلو مش حق كساب مودات عالم مساخاتكم كخوني قبلهم كلوس بزعبا من يزارب زلو يسوس كريستوس بمنفسوس مس هواريات اللو مالتكوي ورد يخنبل كلنا يسوس كريستوس منفس قدس ورد يخنبل أبيدي زنبر زلو حج منفس قدس أب نفس وكفنا كويس نبر زل آمين سلازي منفس قدوس أب هيوت نفس وكفنا ينبر
ኣሎ ማለት እግዚአብሔር ዝተመስገነ ይኹን ስለዚ ሕጂ እዚ ኣብ ነፍሲ ወከፍና ዝነብር መንፈስ ብዛዕባ ኢና ክንዛረብ ማለት እግዚአብሔር ዝተመስገነ ይኹን ምክንያቱ እንታይ ዝብል ሓሳብ ኣብቲ መጀመርያ ቁጽሪ እንታይ ኢልና ኢና ነቲ ተጸዋዕኩም ልጽዋዕ ብቕዓትኩም ክትመላለሱ ብቕዓት ይብለና ኣሎ ማለት እግዚአብሔር ዝተመስገነ ይኹን ብቕዓት ካብ ምንታይ እዩ ዝህነጽ እንድሕር ኢልና ካብ ፍልጠት እዩ ካብቲ ዘለካ ምፍላጥ ካብቲ ዝተቐበልካዮ ዘለካ ምፍላጥ እግዚአብሔር ዝተመስገነ ይኹን ስለዚ እቲ መልእኽቲ እንታይ ኢልና ኣለና ናይ መንፈስ ሓድነት ንኣብነት መርሃዊ ከጸልየና ከሎሲ ነዚ ዝመስል ሓሳባቲ ኣብታ መጀመርያ ዝነበረት ኣሽሙ ማለት እዩ እንታይ እንዳበለ የጸልየና ነይሩ ማለት እዩ ንሓድሕድና ክንቀባበል ብለና ነይሩ ማለት እዩ ንሓድሕድናሲ ከም ኣሕዋት ከም ክርስቲያናት ኮይናስ እንታይ ክንገብር ክንቀባበል እንዳበለ የጸልየና ነይሩ ማለት እግዚአብሔር ዝተመስገነ ይኹን ንሓድሕድካ ንኽትቀባበል ዝገብረካ ካብ ሓደ መንፈስ ስለ ዝተወለድካ እዩ ኣምላኽ ዝተመስገነ ይኹን ኣብ ነፍሲ ወከፍና ክንርአ ከለናሲ ከም መንፈሳውያን ማለት እዩ ተተሓሳስባና መንፈሳዊ ንገዛ ርስና ከም መንፈሳውያን ጌርና ንቆጽራ እንድሕር ኮይና ኣነ መንፈሳዊ ሰብየ ትብል እንድሕር ኮንካሲ ንሓደ ብክርስቶስ ኢየሱስ ብምእማን ዳግም ዝተወለደ ሰብሲ እንታይ ዓይነት ኣመለኻኽታ ኣለካቡ ካብ ሓደ ኣነ ብዙሕ ግዜ ንመንፈሳዊ ነገር ካብ ምንታይ ዝርድኦ ካብዚ ስጋዊ ነገር ካብኡ ብዙሕ ነገር ዝመሃር ማለት እዩ ኣምላኽ ዝተመስገነ ይኹን ዋላ እውን ብዛዕባ እዚ ክዛረብ ከለዉ ንገዛእ ርሱ ብዛዕባቲ ኣብ ንሓድሕድና ኣካል ከም ዝኾንና ነቲ መንፈሳዊ ነገር ንኸረድእ ክብል ጳውሎስ ዝተጠቐመሉ እንተኣሽሙን እንድሕር እንታይ እዩ እንድሕር ኢና ንኣብነት ኣብ ሮሜ ምዕራፍ 12 ንረኽቦ ኣብ ቀዳማይ ቆሮንጦስ ምዕራፍ 12 ንረኽቦ ኣብዚ እውን ኣብዚ ሕጂ ነንብቦ ዘለና እውን ዝዛረበና እንታይ ብዛዕባቲ ሓድነት ብዛዕባቲ ናይ መንፈስ ሓድነት ክዛረብ ከሎቲ ከም ኣብነት ገይሩ ዝተጠቐመሉ እንታይ እዩ ናይ ሰብ ስጋይ ሰብነት ሓደ ሙሉእ ሰብ ሙሉእ ቦዲ ስጋ ሰብሲ ኣብዚ ስጋዝ ክንደይ ኣካላት ኣለዉ ነፍሲ ወከፍ ኣካል ንመን እዩ ዝነብር ነቲ ካልእ ኣካል እዩ ዝነብር ልብኻ እንድሕር ሓሚምካስ ሳምቡእኻ ኮምፎርት ይስምዓ ኣይስምዓኒ ምክንያቱ ልቢ ብሳምቡ እያ ትሰርሕ ማለት እዩ ልቢ ብሂወት ክትቅጽል እንድሕር ኮይና እንታይ የድልያ ሳምቡእ ተድልያ ምክንያቱ ክተተንፍስ ክትክእል ኣለካ ማለት ተዘይተንፊስካ እንታይ ክትከውን ኢኻ ማለት እቲ ናትካ ሪስፓራቶሪ ሲስተም እንድሕር ተባላሹሲ ልብኻ እንታይ ክትከውን ትኽእል ምሽ ስለዚ ንሓድሕዱ ተሓደ ኣካል ነቲ ሓደ ኣካል እዩ ዝነብር ማለት እግዚአብሔር ዝተመስገነ ይኹን ስለዚ ነዚ እንድሕር ከምቲ ዝግባእ ጌርና እንድሕር ተረዲእናዮ ኣብ ንሓድሕድና ዘለና ጥቕሚ ድማ ክርዳእና እዩ ማለት እዩ ጥቕሚ ክንብል ከለና እንታይ ማለት እዩ ንኣምላኽ ማለት እዩ ኣምላኽሲ ክሳብ ወዱ ክሳብ ምኽፋል ዘገድዶ ምኽንያቱ እኮ ናይ ኣምላኽ ናይ ዘለዓለም ኣጀንዳ ወይ ድማ ናይ ዘለዓለም ዓላማ ኣብ ፍጥረት ስለ ዘለዎ እዩ እግዚአብሔር ዝተመስገነ ይኹን ስለዚ ነቲ ናይ እግዚአብሔር ሓሳብ ነቲ ናይ እግዚአብሔር ፍቃድ ክፍጸም እንድሕር ኮይኑ ካብ ሰብ ካብቲ ዘድሓኖ ሰብ
ዝደልዮ ነገር ኣሎ ማለት እግዚአብሔር ዝተመስገነ ይኹን ስለዚህ ሕጂ ብዛዕባ ክእለት ኣይኮንና ንዛረብ ዘለና ብዛዕባ ኣብ ንሓድሕድና ኣካላት ከም ዝኾንና ማለት ብመንፈስ እንታይ ከም ዝኾንና ሓደ ከም ዝኾንና ክርዳኣና ይግባእ ማለት ኣምላኽ ዝተመስገነ ይኹን ስለዚህ ሓደ ግዜ ሰባት እንታይ እዮም ዝመስሎም ነቲ መንፈሳዊ ሓድነት ባዕልኻ ጽዒርካ ተምጽኦ ይመስሎም ሓደ ንምዃን ኣይኮንካን ትጽዕር ኣብዚ ኣጸቢቕኩም ተጠንቂቕኩም ሕዝኒ መንፈሳዊ ሓድነት ብገዛእ ርእስኻ ዴቨሎፕ ትገብሮ ነገር ኣይኮነን ብጻዕርኻ ዝመጽእ ኣይኮነን ንስኻ ጽዒርካ ከምዚ ካልእ ኣብ ካልእ ምሽ ኣብ ካልእ ንኣብነት ኣብ ዝተፈላለዩ ኦርጋናይዜሽን ዘለዎም ሒዞም እዮም ምሽ ኦርጋናይዝድ ዝኾኑ ዘለዎም ሒዞም ተኣኪቦም ሓደ ነገር ንምግባር ኦርጋናይዝ ዝኾኑ ማለት ንሕና ግን ኦልሬዲ እንታይ ኮይና ኢና ብመንፈስ ሓደ ኮይና ኢና እግዚአብሔር ዝተመስገነ ይኹን ስለዚህ እቲ ናትና ግደ እንታይ እዩ ብመንፈስ ሓደ ከም ዝኾንና ምርዳእ እዩ እግዚአብሔር ዝተመስገነ ይኹን ስለዚህ እቲ ቀንዲ መልእኽተይ እውን ኣብዚ እዩ ማለት እዩ ብመንፈስ ሓደ ከም ዝኾንካ ምርዳእ እቲ መንፈስ ሓደ ከም ዝኾነ ተረዲእካ ምንባር ንኣብነት ኣብዚ ሕጂ ብዛዕባ ዝተፈላለዩ ውህበት ናይ መንፈስ ቅዱስ ኣብዚ ምሽ ተዛሪቡሎ ብዛዕባ ገሊኦም ሐዋርያት ገሊኦም ወንጌላውያን ገሊኦም ታይም ነቢያት ሓሙሽተ ኦፊሳት ኣብዚ ተጠቂሱሎ ምሽ እቲ ቀንዲ መልእኽቲ ናይዚ ፓራግራፍ ዝግን ብዛዕባ ንምዝራብ ኣይኮነን ነዞም ኣብዚ ከም ኦፊስ ተጠቂሙሎም ዘሎ ዞም ሓሙሽተ ውህበታት ናይ መንፈስ ቅዱስ ተጠቂሙሎም ዘሎ ከም ኣብነት እዩ ተጠቂሙሎም ዘሎ እምበር ከም ሕጊ ኣይኮነን ምናልባት እዞም ሰባት እዚኣቶም በቲ ዘለዎም ኣገልግሎት በቲ ዘለዎም ቅብኣት ናብዚ ሕጂ ንምሃሮ ዘለና ምክንያቱ እታ መወዳእታ ዕላማ እንታይ እዩ ነቲ ዝተፀዋዕ ፅዋዕ ኣለና ነፍሲ ወከፍ ፅዋዕ ኣለና ክንብል ከለና ሕጂ ኮሊንግ ፎር ንሓድ ፓስተር ንምዃን ወይ ሃዋርያ ንምዃን ኣይኮነን ትፅዋዕና ፅዋዕና ብቑዓት ኮይና ንእግዚአብሔር ክነገልግል ኣምላኽ ዝተመስገነ ይኹን ስለዚ ነፍሲ ወከፍና ኣብዚ ቤት እዚ ዘለና ሕጂ 50 ዲና ዘለና 100 ዲና ዘለና ብዘይገድስ ኣገልገልቲ ኢና ነፍሲ ወከፍና እግዚአብሔር ክነገልግሎ ይዝደሉ ማለት ክተገልግል እንድሕር ኮንካ ግን እንታይ የድልየካ ብቕዓት የድልየካ እቲ ብቕዓት ከኣኒ ካብ መን ትረኽቦ እዩ ካብ ገዛእ ርእስኻ ዘይኮነ ካብ እግዚአብሔር ትረኽቦ ብቕዓት ነዚ ምርዳእ ሕጂ ንኽተገልግል እቲ ኣገልግሎትካ እውን ፍረ ንኽህልዎ ዝገብሮ እንታይ እዩ እቲ ናትካ ጻዕሪ እቲ ናትካ ድኻም ዘይኮነ ነቲ ዝተቐበልካዮ ነቲ ዝኾንካዮ ኣሚንካ ክትቅበል ከለኻ እንደገና ድማ ኣብ ንሓድሕድካ ድማ ክትቀባበል ከለኻ ማለት እዩ ከምዚ ምሽ ታለንት ብዛዕባ ታለንት ክበሃል ሰሚዕኩም ኣለኹም ታለንት ምዚ ይኮነን እዚ ጸጋ ዝውህበት እዚ ንብሎ ዘለና ንኢየሱስ ክርስቶስ ከም ናይ ግል መድሓኒኻ ጌርካ ምስ ተቐበልካ ምስ ምድሓንካ ዝወሃበካ ናይ ኣገልግሎት ጸጋ እዩ ውህበት ጸጋ እዩ እቲ ታለንት ድማ ተፈጥሮ እዩ ክትውለድ ከለኻ ካብ ኣቦኻን ኣብ ከበዲኻን ዝተፈላለዩ ታለንት ሒዝካ ኢኻ ትመጽእ ሓደ ኮሜድያን ብቀዳማይ ኣብ ዝሓለፈ ግዜ ቃለ መጠይቕ ክገብርዎ ከለው ይሰምዕ ነይረስ ሓፋሪ ኢሉ ብጣዕሚ ሓፋሪ ብዙሕ ግዜ ኢንተርቪው ገለ ሓቲቶሞስ ፍቃደኛ ይነበረን ማለት እዩ ድሕሪ ክንደይ ግን ፍቃደኛ ኮይኑ ይሓቶ ነይሩ ኤንዌይስ ጋዜጠኛ ሕጂ እንታይ ኢሉስ ብጣዕሚ ሓፋሪ ኢሉ ግን ኣብ መድረኽ ምስ ደየብኩ ግን ኮሜድያን እዩ
حفارن كوميديان محسبو ماش زي قبر مهنيات كوميديان دحر كون كاسب قدم سب كون كات واسو تغبرو نجر كوين تسب زسحق مالتي مو حفار تكون كاس كمي غير كاخ تغبرو تخل مدرخ وصيخا تاشم خ تغبرو زي تخل ግን እንታይሉ ኣብታ መድረኽ ምስ ደየብ ግን ካልእ ሰብ ዝኸውን እዩ ሕጂ እታ እንታሽሙ ኣነ ንዓይ ሕጂ ብምንታይ ወሲደያ ማለቲ ኣብቲ መንፈሳዊ ኣገልግሎት ድማኒ ልክ እሱት ናቱ ታለንት እዩ መንፈሳዊ ውህበት ናይ መንፈስ ቅዱስ ውህበት ኣይኮነን ታለንት እዩ ማለቲ ከምቲ ካልእ ሓደ ንፉዕ ሙዚቀኛ ዝኸውን ወይ ድማ ካልእ ንፉዕ ቴክኒሽያን ዝኸውን ወይ ንፉዕ ተዛራባይ ዝኸውን ስለዚ ናቱ እንታይ እዩ ታለንት እዩ ኣነ ሕጂ ዝዛረብ ዘለኹ ድማኒ ብዛዕባቲ ብመንፈስ ሓደ ካብ ምዃንና ዝተልዓለ ነፍሲ ወከፍና ኣብታ ኣካል ክርስቶስ ርእሲ ንሕና ድማኒ ከም ኣካላት እነከናውነ ወይ ድማ ንፍጽሞ ናይ እግዚአብሔር ኣገልግሎት የዛረብ ዘለኹ ኣምላኽ ዝተመስገነ ይኹን ስለዚ ነፍሲ ወከፍና እቲ መንፈስ ሓደ እዩ እቲ ኣሰራርሓ ግን እንታይ ኢሉ በበይኑ እዩ ማለት እዩ ኣምላኽ ዝተመስገነ ይኹን ስለዚ በበይኑ ከም ዝኾነ እቲ መንፈስ ሓደ ከም ዝኾነ እቲ ኣሰራርሓ እቲ ኣገልግሎት ግን በበይኑ ምዃኑ ተረዲእና ኣብ ንሓድሕድና ክህልወና ዝግብኦ ምትሕብባር ኢና ንዛረብ ዘለና ማለት እዩ ኣምላኽ ዝተመስገነ ይኹን ስለዚ እንታይ ማለት እዩ ከምዚ ሓደ ግዜ ምሽ ንመንፈስ ቅዱስ ንጽበዮ ዘለና ኮይኑ ይስማዓና መንፈስ ቅዱስ ይናዓና ዝጽበየና ዘሎ መቸም ኣገልግሎት ንኣምላኽ ምግልጋል ማለት ንኣምላኽ መንባር ማለት እኮ እዩ ዓቀምሽ ንኣምላኽ መንባር ማለት ንገዛእ ርስኻ መንባር ማለት ኣይኮነን እቲ ናትና ዝስማዓና እንደልዮ ኣብ ውሽጥና ኮይኑ ኣብ ፀጽባሕ መዓልታዊ ህይወትና ማለት ናይ ውሽጥና ነገር ዝደልዮ ነገር ትገብር እንድሕር ኮንካ ወይ ድማ ናይ ትምኒት ስጋኻ ትፍጽም እንድሕር ኮንካ ንኣምላኽ የገልግል ኣለኹ ክትብል ኣይትኽእልን ኢኻ ማለት እዩ ስለዚ እዚ ናይ ሎም መዓንቲ ትምህርቲ ክንዛረበሉ ዘለና እቲ ዕላማ እንታይ እዩ ብመንፈስ ሓደ ከም ዝኾንና ተረዲእና ቡቕዓት ኮይንና ክንዓቢ ኣምላኽ ዝተመስገነ ይኹን ኣገልግሎት ናይ መንፈሳዊ ዕብየትናን ብቕዓትናን ውፅኢት እዩ ማለት እዩ እግዚአብሔር ዝተመስገነ ይኹን ስለዚ እቲ ኣገልግሎት ዝብል ቃል ሓደ ግዜ እንታይ ኮይኑ ይስማዓና እዩ ንገለ ዝተወሰነ ሰባት ዝተሓድገ ኮይኑ ይስማዓና እዩ ካብዚ ኢና ክንወፅእ ዘለና ማለት እዩ ስለዚ ታ ቀንዲ ፖይንተይ ድማኒ ኣብዚ ሓሳብ እዚ እንታይ ትገብር ማለት እዩ እንታይ ኣሽሙ ትገብር ማለት እዩ እዚ ክትገብር እንድሕር ኮንካ ግን እንታይ ካብ ምንታይ ዝተልዓለ እዩ እዚ ንብሎ ዘለና ሓደ ሰብ ንኣምላኽ ኣብ ምግልጋል ደረጃ በፂሑ እንብል እቲ ኣተሓሳስባና እቲ ኣቐዲምና ዝተዛረብናዮ ማለት ኣገልግሎት ናይ ምንታይ ውህበት እዩ ናትካ ፃዕሪ ይኮነን ንስኻ ፅዒርካ ድኺምካ እግዚአብሔር ነቲ ድኻምካ ኣይኮነን ዝርዮ ፍረኻ ድማ ብመጠን ትድኻምካ ኣይኮነን ዝበዝሕ ፍረኻ ብመጠን ምእዛዝካ እዩ ዝበዝሕ ንመን ምእዛዝካ ንመንፈስ ቅዱስ ምእዛዝካ እግዚአብሔር ዝተመስገነ ይኹን መንፈስ ቅዱስ ምሳይ ኣሎ ትብል እንድሕር ኣለኻ ኮንካስ ንምንታይ መንፈስ ቅዱስ ምሳኻ ዘሎ ኢልካ ትሓስብ ኣምላኽ ምሳና ብመንፈሱ ክሓድር ምኽንያት ዝኾነኮ እቲ ናይ እግዚአብሔር ፍቃድ ኣብ ህይወትና እንታይ ክኸውን ክፍጸም እቲ ናይ እግዚአብሔር ዘለዓለማዊ ኣጀንዳ እቲ ናይ እግዚአብሔር ዘለዓለማዊ ሓሳብ ድማ ኣብዛ ምድሪ እዚኣ እንታይ ክኸውን መታን ክፍጸም ማለት እግዚአብሔር ዝተመስገነ ይኹን ስለዚ ብመጠን ነዚ ዝተረዳእካዮ
بمتن منفس قدوس أب هيوتك خجز بمتن منفس قدوس أب هيوتك كعي زفقد كالو أتي أقلقلوت تفتصم على خمالك زي أبي هرست مسكني سلازي زقلقل انتايو زعبي مالتي أملاخ استمسكني كمزي ولا بسقا خندري خلنا ونسي أبي هوتسي ما أسيو أبوها حلاف نزهبك بقع مسكونك تي بناي سقاينا تي مالت يزامد اندي بتحساس بخا بأكل بسقا ناي سقا اختزارب كلا خاص من سقا زتأساسري مالتي مش حكي التحساس باناكو ندعبنا خنكيد كلناكو التحساس بانا بأمرنا ندابل حيخيد فيزيكالي ون أكلاتنا ون انتاين دخوني خيد ندعبي خيد مالتي زي أبي هرستمسكن يخون ولاتي طفو ودي أب لوكاس نرخبون نجزا أرسوكو أبيت أبو اندانا برخلص كم تي نابو حساب جناي نبرة مسبو جن مشارختي نبرة مش حكي نجزا أرسون تاي جيروا قوانا جيروا خابو مالتي اتناتي مخنياتو انتاي سلا زبلوب تموداتا اتناتي ناتكا ايو كبلو خلو نرق مالتي نسوغن اتناي بؤناتو مخانو انتاي قبرا نيرو اي ترد النيرو نجزا أرسو خم قوانا جيري زغسرا نيرو مالتي زي أبي هرستمسكن يخون سلازي تناي أملاخ دما بكريستوس نأملاخ ورستو نكريستوس دما انتاي جزبلنا قالك زي أبي هر موارستو يزبلنا زي أبي هرستمسكن يخون سلازي كما يجرنا معايتي أملاخ نخون معايتي أملاخ تكون مس أملاخ كونك قطعي اندحر كونك اتنايك زي أبي هر حسب اتنايك زي أبي هر فقاد أبي هوت كان تايك كم زخوني بمتن زترداء كاي مالتي نمنتاي ديو سوات زفلالي فللي نمنتاي مز أستوعي لكم تفلتو سوات انت خوينو ميم زفلالي تمثل لاينا اتناي وهبت اتناي قلقلتنا توهوب خفلالي خيلي نامنت زحجة أنا بزي أخوينا ززاربا زلخص كال أبراهام قبر انت تبلونس لك أكمتهم كالو تحواتي زقبرو زلوخ قبر عقميه اللو الندي تأزيزه من البات كجبر الخون من البات كن كابتي زي صبقة زبالة شوخ بزحق إلي مالتي سلازي نفسه وكفنا جن إجزاء ذهبنا ناي منفس قدوس وهبت علنا انتاين مالتي إذا حساب زمت زلخو أبزي أقلقلوت زسي من البات زوم أبزي أحمش تزلو أنتو انتقيسيونيري سبات انت أشمخ قبر خلوس كم حق جيرومي إزي تحسب تكند مال أختنا هوريا باولوس أبزا باراجراف إزي أخ زارب كلوجن بمنفس حد نعاتهم نتهم حموشة وهبتات أبزمسي ومزلوسي كم منتايو كم ملكت كم أبنتي تقيسوا ومزلون بر كم زي حق دنبي أيقونا أملاخ سمسجن يخون نفس وكفنا جن كاب منفس قدوس زتوها هبنايو أكل كريستوس أبتي سبنت كريستوس أكلات كم زخوننا عند حر تردينا منفس قدوس حدا خوينو بزتفل عليه السرار أبسبات جن كم زسرح نخن رد إلو زمصوي مالتك زابير استمسكن يخون حبرة أمنت بنا يسوس كريستوس موتن تنساي أبزي نابزي درجازي كنبت صح أب 4 قب 10 حدق 10 3 زلو كننبو إنا مو نت حسابات التخاء كن تعشمهم قبرينا مالتي كلاتنا ناب حبرة أمنت ناب فلتت ودي أملاخ ناب أخل سبعي ناب لك ملأت بس حنا كريستوس كسع النبت صح اتوم قدسان نتي قبري أقلقلوت نمهنا سقا كريستوس ملؤات منتي كخونيلو نقال يوم هارات قال يوم نبيات قال يوم ونجلاويان قال يوم قاسوت ممهران كخونو هابا دحر الزخاء دابلي الزارب مالتي اجاني اصبيكم استوعلوا لي نزي وهبت زي يقلوا لي يكون كنزلخو
እንታይ ዝብል ዘለኹ ኣብዚ ኮንቴክስት ኣብዚ ፓራግራፍ እዚ ነዚ ኣገልግሎት እዚ ጠቂስዎ ዘሎ እግዚአብሔር ከም ኣብነት ማለት ነፍስ ወከፍና ድማኒ ከምኡ ከም ዝኾና ክገልጽ ኢሉ እዩ ንማለት ዝዛረቦ ዘለኹ ማለት እግዚአብሔር ዝተመስገነ ይኹን። ስለዚ ኩላትና ናብ ሕብረት እምነት ናብ ፍልጠት ወዲ ኣምላኽ ናብ እኹል ሰብኣይ ናብ ልክዕ ምልኣት ብፅሕና ክርስቶስ ክሳዕ እንበጽሕ ኢሉ ክሳዕ እንበጽሕ እዚ ብዛዕባ ግዜ ይኮነን ዝዛረብ ዘሎ ክሳዕ ክትብል ከለኻ ምስ ናይ ግዜ ይመስል ግን ኣብዚ ብዛዕባ ግዜ ብዛዕባ ታይም ኣይኮነን ዝዛረብ ዘሎ ብዛዕባ እንታይ ዝዛረብ ዘሎ ብዛዕባ ባህሪ ዝዛረብ ዘሎ ባህሪ ክህነጽ ዘሎ ባህሪ ሓደ ኣማኒ ማለት እዩ። ስለዚ ኩላትና ናብ ሕብረት እምነት መጀመርያ እንታይ ኢሉ ሕብረት እምነት ድሕሪ ሕብረት እምነት ከዓ ምፍላጥ ወዲ ኣምላኽ ድሕሪ ምፍላጥ ወዲ ኣምላኽ ከዓ እኹል ሰብኣይ ማቹሪቲ ማለት እዩ። መወዳእታ ድማ ልክዕ መልኣት ብፅሕና ክሳዕ እንበጽሕ ሕጂ ክሓተኩም እየ ማለት እዩ ኣበየና ኢኹም ዘለኹም ንርእስና ክንሓትት ይግባአና ማለት እዩ። እግዚአብሔር ዝተመስገነ ይኹን ማለት እዚ ክዛረብ ከለኹ ግን ንነፍሰይ ከዓ ኣብኡ እትየ ዝዛረብ ዘለኹ ዝዛረብ ዘለኹ ቃልስ ኣነ እውን ዝመሃረለኹ ዘለኹ ቃል እዩ ማለት እዩ። ፍጹም ኮይነ ወይ ድማ ማቹር ኮይነ እየ ኢለ ንርእሰይ ቆፂረ ኣይኮንኩን ኣብዚ ዝዛረብ ዘለኹ ግን እግዚአብሔር ዝዛረበና ናይ እግዚአብሔር ቃል ክሳብ ዝኾነ ግዜ ካብዚ ድማኒ ኩልና ኢና ንመሃር ማለት እዩ። ኣምላኽ ዝተመስገነ ይኹን። ስለዚ ኣብዚ ነዚ ኣጸቢቕና ክነስተውዓለሉ ይግባአና እግዚአብሔር ዝተመስገነ ይኹን። ስለዚ ኣበይኹም ዘለኹም ንነፍስኹም ኣበይ ኣላ ትብልዋ እቲ ምናልባት እቲ ሕብረት እምነት ክብል ከሎ እንታይ ማለት እዩ መታን ክንርድኦ ሕብረት እምነት ክብል ከሎ እቲ ብክርስቶስ ኢየሱስ ብምእማን እንረኽቦ ሕብረት እዩ። ንኣብነት ኣብዚ ዘለና ሕጂ ደረጃ መንፈሳውነትና ብዘየገድስ ኩሉና ግን ብክርስቶስ ብምእማን ዝርከብ ጽድቂ ኣሚንና ኢና ኩሉና ኣብዚ ዘለና ማለት እዩ። مش حقي بقويتا زي أمن سب أما أكلنا اللودي وانجيل كن مسكرلو صدقي بأمنات بكريستوس مخانو طرح مخانو أنا من قدن حق إن هيوتني بزي بأي حدا كوا نبابوخ بس حزخ اليلبون زبل قال زي أمن سب أمن قنالو أماني زي كون السب أما أكلنا له داغم زي تولد سب بمنفس داغم زي تولد سب أمن قنالو أما أكلنا له زي اللي بحر كوينون يسوع كريستوس كمنا يقول لي حاتياتنيا مخانو تأمينو عسبي حاتيات موتي وهبت سجى أملاخ بقويتنا يسوع كريستوس نايزل علم هوتي كم زبلنا نجزي أبيهر قال نقويتها زي تقبل ما أكلنا ويدماني أبستفل على عالمكم نزق على نزي أقل قلوت زي تسمع عند حرال لهم كمون نقويتها زي تقبلكم عند حرال لهم دحركمكم صدقي بكريستوس بمؤمن راح يزركب حاد كوخي مكح كاب جبري أيكونن سجا زلبسه حجي بمفصام زصدق أبزا مدري يلبون كلهم حاتيهم كبر أملاخ سينهم يبلنا نجزي أبيهر قال سلزي نفس وكفنا حاتياتنياتات مخاننا تأميننا يسوع كريستوس كم مدحانيتنا حاتياتنا بمقبل نايزل عالم هيوت كنركب يقبأ مالتي سلازي زوم أبزز لنا نفس وكفنا آمنتي كم زخونا نزق على زي كم حقيق وصيرنا يسوع كريستوس آميننا
ዳግም ዝተወለድና ከም ዝኾንና ኣረጋጊጽኩም ላይ ኣለኹም ማለት እዩ ስለዚ እቲ ሕብረት እምነት ክብለና ከሎ እዚ ማለት እዩ ኣምላኽ ዝተመስገነ ይኹን ማንም ኣማን ማለት እዩ ስለዚ እዚ መሰረታዊ ነገር እዩ ማለት እዩ ንሓድ ሕድና እንታይ ዝገብረና ከሕብረና ምኽንያት ዝኾንና ነፍስ ወከፍ ኣመንቲ ካብ ምዃንና ዝተልዓለ ማለት እዩ ስለዚ እታ ሕብረት እምነት ኢልዋ ዘሎ እዚኣ ማለት እዩ ካብዚኣ ቀፂላ ድማ እንታይ ኢላ ፍልጠት ወዲ ኣምላኽ ስለዚ ንጎይታ ኢየሱስ ክርስቶስ ምስ ተቐበልካ ምስ ኣመንካ ምስ ኣሕዋት ድማ ክትሓብር ምስ ጀመርካ እንታይ ኢኻ ትገብር ብፍልጠት ኢኻ ትዓቢ እግዚአብሔር ዝተመስገነ ይኹን ንክርስቶስ እንታይ እንዳገበርካዮ ትኸይድ እንዳፈለጥካዮ ትኸይድ ማለት ስለዚ እቲ ፍልጠት ናብ ምንታይ የሰጋግረካ እንዳፈለጥካ ብመንጠን ፍልጠትካ ናይ ባዕልኻ ነገር ኣይኮንካ ናይ ባዕልኻ ምምርማር ኣይኮንካ ብምምርማርካ ኣይኮንካ ንክርስቶስ ትፈልጦ ተማራሚርካ ኣይኮንካ ንክርስቶስ ትፈልጦ ንቃል እግዚአብሔር ፈሊጥካ ኢኻ ንክርስቶስ ትፈልጦ እግዚአብሔር ዝተመስገነ ይኹን ነዚ ቃል እዚ ኣምላኽ ብመንፈሱ ነዚ ቃል ዝገልጸልካ ባዕሉ ትቃል እውን እንታይ ኢሉና እዘን ቃላት እዚአን ኢየሱስ ክርስቶስ ክዛረብ ከሎ እንታይ ኢሉ እዘን ቃላት እዚአን መንፈሴን ህይወቴን ኢሉ ብኻልእ ኣዘራርባ ህይወት ዝህብ መንፈስ እዩ ማለት እግዚአብሔር ዝተመስገነ ይኹን ስለዚ ብመጠን ነዚ ቃል እዚ ዝፈለጥካዮ ብዛዕባ ክርስቶስ ኢየሱስ ዝፈለጥካዮ ናብ ምንታይ ትሰጋገር ስቴፕስ ደረጃ እዩ ናብ እኹል ሰብኣይ እግዚአብሔር ዝተመስገነ ይኹን ስለዚ እኹል ሰብኣይ ኮንካ ዲኻ እኹል እኽልቲ ሰበይቲ ኮንክ ዲኺ ምናልባት ቃል ሰብኣይ ስለ ዝብል ንሰበይቲ ከይውክል እቲ ኔም ማለት እዩ እምበር መንፈሳውነት ሰብኣይን ጓልን ዘብል ነገራት ኣይኮነን ብመንፈስ ሴክስ ኣለዎ ዲ ኣንስታይ ተባዕታይ ኣይኮነን መንፈስ ኣምላኽ እግዚአብሔር ዝተመስገነ ይኹን ምናልባት ናይ ሰብኣይ ዋላ ይፀዋዕ እምበር እቲ ኣብ ሰበይቲ ዘሎ መንፈስ እቲ ኣብ ሰብኣይ ዘሎ መንፈስ ሓደ እዩ እግዚአብሔር ዝተመስገነ ይኹን ስለዚ እኹል ሰብኣይ መግለፂኡ እንታይ እዩ ኣገልግሎት እግዚአብሔር ዝተመስገነ ይኹን ናይ ኣገልግሎት ህይወት እዩ ዘርኤና እቲ ማቹሪቲ ማለት እዩ ሰብ ክሳብ ክንደይ ማቹር ከም ዝኾነ እኹል ሰብኣይ ከም ዝበፅሐ መረጋገፂኡ በቲ ዝተቐበሎ በቲ ካብ ኣምላኽ ዝኾነሉ ንኻልኦት እንታይ ክኸውን ከሎ ከገልግል ከሎ ኣገልግሎት ማለት anyway እንታይ ማለት እዩ ሓሳብ ኣምላኽ ወይ ድማ ፍቃድ ኣምላኽ ኣብ ህይወትካ ምፍጻም ማለት እዩ ኣምላኽ ምሳና ይነብር ምሽ ስለዚ እግዚአብሔር ዝብለካ ምግባር ማለት እኮ ሲምፕሊ እንታይ ዝብለካ ዘሎ እግዚአብሔር ኣባኻ ዝሃቦ እንታይ እግዚአብሔር ሂቡካ ኣባኻ ዘቐመጦ እቲ መንፈስ እቲ ኣሰራርሓ በበይኑ ዝኾነ ኩልና ሓደ ዓይነት ኣገልግሎት ዲ ዘለና እቲ ኣገልግሎት ዝፈላለየሉ ምኽንያት እኮ እቲ ምኽንያት እንታይ እዩ እቲ ውህበትና ስለ ዝፈላለ እኮ እዩ እግዚአብሔር ዝተመስገነ ይኹን ስለዚ ሓንቲ መለለይት ታዝዓበየት መለለይት ናይ ሓደ ማቹር ሰብ ኣብዚ ዳርጋ 3 ግዜ ተጠቂሳ ኣላ እንታይ ትብል ቃል ያንሳ ፍቅሪ ትብል እግዚአብሔር ዝተመስገነ ይኹን ኣብ ቁፅሪ 4:15 እንታይ ኢሉ ብፍቅሪ ንሓቂ እናሰዓብና ናብ ርእሲ ዝኾነ ክርስቶስ ንዕበይ ኢሉ እግዚአብሔር ዝተመስገነ ይኹን
ስለዚህ ኣብዚኣ ነቲ ኣቀዲምና ከመርእስቲ ዘምፃናየት መንፈሳዊ ሓድነት መለለይኡ ድማ ወይ ድማ መግለፂኡ ክትከውን ኣብዚኣ ተጠቂሰ ዘላ ድማ እንታይ ብፍቅሪ ንሓቂ እንዳሰዓብና ነዛ ጥቅስ እዚኣ ምናልባት ተመራሚርኩም ላ ትፈልጡ ዶ እንታይ ማለት ከም ዝኾነ እንታይ ማለት እዩ ንሓቂ ብፍቅሪ እንዳሰዓብና ክብል ከሎስ እንታይ ማለት ከም ዝኾነስ ኣስተንቲንኩማ ትፈልጡ ዶ ከመይ ገይሩ ሰሪዕዎን ዘሎ መጀመርያ መን እያ ተሰሪዓ ዘላ ሓቂ መጀመርያ ብናምበር ብተራ እንዳሰዓብና ክትብል ከለኻ እንታይ ማለት ኣነ ኒ ፓስተር ስዕቦ ኣለኹ ክብል ከለኹ መን ይቀዳማይ ዘሎ ኣነ ንፓስተር ስዕቦ ኣለኹ እንድሕር ኢልናስ በቲ ናይቲ ብቋንቋና ማለት እዩ ፀቢቕና ንርድኦ ካብ እንግሊዝ ካብ ግሪክ ንላዕሊ ንርድኦ ማለት እዩ ስለዚ እንዳሰዓብና ክብል ከሎ እቲ ዝስዕብ ዘሎ ብድሕሪት ኣሎ እቲ ሓደ ከዓ ቅድሚት ኣሎ ማለት እዩ ስለዚ መን እያ ቅድሚት ዘላ ሓቂ ቅድሚት ኣላ እሞ እንታይ ድምፂ ብልጫ ክንገብራ ስለዚ ኣነ ድሓን መታንክቲ ግዜ ክንቁጥብ ሓቂ ቅድሚት ሰሪዐ ኣለኹ ፍቅሪ ካብ ድሕሪት ሰሪዐ ኣለኹ ሕጂ መብዛሕቲና ብዛዕባ ህይወት ኢና ንዛረብ ዘለና መብዛሕቲና ምንታይ ደው ኢልና ኣለና ኣብ ሓቂ ደው ኢልና ኣለና ስለዚ ኣገልግሎት ክርዳእና እንድሕር ኮይኑ ነዚ ጥቅስ እዚ ከምቲ ዝግባእ ጌርና እንተተረዲእናዮ ማለት እንታይ ማለት እዩ ንሓቂ ብፍቅሪ እንዳሰዓብና ክብል ከሎስ እንታይ ማለት እዩ ጳውሎስ ኢልና እንድሕር ተረዲእናያ መንፈሳውነት መግለፂ መንፈሳውነትና ዝግለፀሉ ንኣምላኽ ነገልግል ከም ዘለና መርኣያ ክኾነና ዝኽእል ነዚ ቃል እዚ ኣፀቢቑ እንተተረዲእናዮ ማለት እዩ እንታይ ኢለለኹ ብዙሕ ሰብ ኣብ ምንታይ ደው ኢሉ ኣሎ ኣብ ሓቂ ደው ኢሉ ኣሎ ፍቅሪ ግን ብድሕሪት እያ ዘላ ማለት እዚ ክብል ከሎ ሓቂ እኮ በዓሉ ጎይታ ኢየሱስ ክርስቶስ እዩ ንሓቂ ሳብ ሓድሽ ኪዳን ታሽ ምገብር ነይረስ ዳርጋ 200 ዝኸውን ግዜስ ሓቂ ዝብል ሳብ ሓድሽ ኪዳን ረኺበ ማለት እዩ በዓሉን ጎይታ ኢየሱስ ክርስቶስ እንታይ ኢሉ ኣነ ሓቂ ኣነ መንገድን ሓቅን እየ ህይወትን እየ ክብል ከሎስ ሓቂ መን ኢየሱስ ክርስቶስ እግዚአብሔር ተመስገን ይኹን ኣብዚ ሓሳብ ክዛረብ ከሎ እንታይ ማለቱ ደኣሉሞ ሓቂ በዓል ጎይታ ኢየሱስ ክርስቶስ ካብ ኮነ ንክርስቶስ እንድሕር ንስዕብ እንድሕር ኣለና እንድሕር ኮይኑስ ፍቅሪ ራ እንተ ኮይና እንድሕሪት ብድሕሪት ኮይና ኢለ ክሓስብ ምስ ጀመርኩ ግን ኣብ ቀዳማይ ቆሮንቶስ ምዕራፍ 13 ቁጥሪ ጥቅስ 5 እንታይ ዝብል አንቢበ ማለት እዩ ፍቅሪ መልኡለይ ናታ ኣይትደልን እዚያስ እዛ መጽሓፍ እዚኣ ሽመይ ኣለዋ ሓደ ሰብ መጺኡ እዚኣ ናተያ እንተይሉኒ ፓስተር መጺኡ ድማ
ክልተ ሰብ ተንዋጠጥ እሞ እዚኣናተይ ተንበሃልሲ ፓስተር መፂኡ ድማ ነዛ መጽሓፍ ርኢ ኣቢሉ ሽመይ ኣብዚ ስለ ዝረኸበ ወይ ካልእ መረጋገፂ ርኢዩ ነኖ እዛ መጽሓፍ እዚኣ ናይ ኣብርሃም እያ ክብል ከሎ እንታይ እያ እዚኣ ሓቂ እያ ተረጋጊፃ እዚኣ መጽሓፍ እዚኣ ናይ መን ከም ዝኾነት ናይ ኣብርሃም ከም ዝኾነት ተረጋጊፃ ምክንያቱ ናተይ ምዃናስ መረጋገፂ ብዙሕ ነገራት ኣለዎ ሽመይ ኣሎ ካልእ ብዙሕ ስእሊ እውን ኣሎ ንበሎ ተፍልልየኒ ተኣሽም ክገብረን ዝፍትን ዘለኹ ማለት እዩ መንጎ እንታይ ማለት እዩ ንፍቕሪ ንሓቂ ብፍቕሪ እንዳሰዓብና ክብለና ከሎስ እንደገና ዓንተ እውን እንታይ ኢለኩም መብዛሕትኡና ሳብ ሓቂና ደው ኢልና ዘለና ምሽለ እንታይ እዩ ፍቕሪ ግን እንታይ ትገበረት ፍቕሪ እንታይ ትገብር እዚኣ ደሊኻያ የብልካ እንዲኻ መጽሓፍ ቅዱስ የብልካ እንድሕር ኮንካ እዚኣ ውሰዳ ኣነ ክገዝአ እዚኣ ኸ እንታያ ሓቂ ድያ ፍቕሪ ኣምላኽ ዝተመስገነ ይኸ ስለዚ ሕጂታ ትርጉም ናይታ ጥቕስ ቁርብ ተረዲኣትኩም ዶ ክትከውን ብፍቕሪ ንሓቂ እንዳሰዓብና ክብለና ከሎ ፍቕሪ እንታይ ኢልዋ መጽሓፍ ቅዱስ ማእሰር ኩሉ ፍጻሜ ፍቕሪ ድማ እንታይ ኢልዋ ንብዙሕ ኣበሳ እንታይ ትገብር ትሽፍን ኢሉ ኣምላኽ ዝተመስገነ ይኸ ስለዚ ኣገልግሎት ናይ ምንታይ ውፅኢት እዩ ሰብ ኣብ የገልግል ንኣምላኽ የገልግል እንድሕር ኣሎ እንድሕር ኮይኑ ፍቕሪ እንተተረዲእዎ እግዚኣብሔር ዝተመስገነ ይኸ ብምኽንያት ነፍሲ ወከፍናስ ብሓቂ ማለት እዩ ብምኽንያት ሓጢኣት እንታይ ይግባአና ነይሩ ሞት ይግባአና ነይሩ ምሽ ስለዚ እዚኣ እንታይ ሓቂ እያ ምሽ ብናይ እግዚኣብሔር ሕጊ ብናይ ፈጣሪ ሕጊ መሰረት ዓስቢ ሓጢኣት እንታይ እዩ ሞት እዩ ምክንያቱ እግዚኣብሔር ቅዱስ ስለ ዝኾነ ምስ ሓጢኣት እንታይ ክገብር ኣይክእልን ሕብረት ክገብር ኣይክእልን እዩ እግዚኣብሔር ስለዚ ንኣዳም እንታይ ኢልዎ ካብዚኣ ከይትበልዕ ካብዚኣ እንተ ተበልዕካ ግን ክትከውን ኢኻ ሞት ክትመውት ኢኻ ስለዚ ሞት ናይ ምንታይ ውፅኢት እዩ ናይ ሓጢኣት ውፅኢት እዩ ምሽ ስለዚ እግዚኣብሔር ነዚ ክክሕዶ ይኽእል ኣይክሕዶን ኣምላኽ ዝተመስገነ ይኸ ፍቕሪ ግን እንታይ ገይራ ብድሕሪት መፅያ ፍቕሪ ግን ብድሕሪት መፅያ እንታይ ገይራ ነቲ ሓቂ ዋጋ ናይቲ ሓቂ ግን እንታይ ገይራቶ ከፊላቶ ማለት እዩ እግዚኣብሔር ዝተመስገነ ኣብ መስቀል ተራኺበን ሓቅን ፍቕርን ኣበይ ተራኺበን ኣብ መስቀል ተራኺበን ናይ ሓጢኣት ዋጋ እንታይ ኢልና ሞት ኢልናዮ ስለዚ ጎይታ ኢየሱስ ክርስቶስ ክብሩ ገዲፉ ንኣምላኽነቱ ከም ምንዛዕ ከይቆፀረ ናብዛ ምድሪ እዚኣ መፂኡ ካብ ድንግል ተወሪዱ ሰብ ኮይኑ ኣብ መስቀል እንታይ ኮይኑ ናይ ሓጢኣትና ዋጋ ምክንያቱ ናይ ሓጢኣት ዋጋ ሞት ስለ ዝኾነ ሰብ ናብ ዝነበሮ ክምለስ እንድሕር ኮይኑ ሓጢኣቱ ክውገደሉ ስለ ዘሎ ኢየሱስ ክርስቶስ ንክብሩ ገዲፉ ኣምላኽ ክነሱ ንኣምላኽነቱ ከም ምንዛዕ ከይቆፀረ ሰብ ኮይኑ ተዋሪዱ ብዛ ምድሪ እዚኣ ነቲ ናይ ሓጢኣት ዋጋ ክኸፍል ኣብ መስቀል እንታይ ኮይኑ ሞይቱ ኣምላኽ ዝተመስገነ ይኸ ስለዚ እንታይ እዩ ናይ ሓጢኣት ዋጋ ስለ ዝኾነ ኢየሱስ ክርስቶስ ኣብ መስቀል ብምሟት ነቲ ሓጢኣት ክኸፍሎ ከሎ እዚ ሓቂ እዩ ማለት እዩ ኣምላኽ ዝተመስገነ ይኸ ፍቕሪ ከዓ እንታይ ገይራ እቲ ሰብ ክኸፍሎ ዝግባእ ዋጋ እቲ ሰብ ብምኽንያት ሓጢኣቱ ኣብ መስቀል ክመውት ዝግብኦ ፍቕሪ ከዓ እንታይ ገይራ ሰብ ዋጋ ናይ ሓጢኣቱ ክኸፍል ኣይኽእልን ኣነ ግን ሓጢኣተኛ ኣይኮንኩን ናይ ሓጢኣት ዋጋ ክኸፍል ኢላ ሞት ብምኽንያት ሓጢኣት ክመውት እኳ
انت خونكو تسقاي كوا خبيد انت خونه تمكران صبابان كوا بزح انت خونه موت جن أصنعو كحزني أي كألنيو مخنياتو موت نمن يصنع زحزو نحاتياتنيا أي مالتي مش أمنتاي أب روميدي بحيل قدسنا ود أملاخ سلازغونه يسوع كريستوس كمنتاي كم استسئ كم موتات كم استنسئ ززارب قال لنا أملاخ استمسك موت أصنعو كحزوي كألن قويتا يسوع كريستوس سلازي فقري تزخفل واقع بزحيو سلازي نزي واقع زي كفيلة نسب كدحنا إلى دما أب كريستوس دما قويتنا المدحين يسوع كريستوس دما مسكال نسو موت زقبو زي كونه سقاي زقبو زي كونه أب أفو حسوت زي ترخبه بتقباراتون حتياتنيا خوينو زي ترخبه بعلم فريساويان زمسكرلو بيلاطوسون غفرنر سلازنبره بتسعاتتي اما حداري سلازنبره بيلاطوسون بحقي نايتي ابتو وان زنبره سرعات ناي روماويان ابسا كم زي رخبلو مرميرو منم نجر كم زي رخبلو كم زرغاغصه غناخه نتوم فريساويان نا ايهود حليفو انا نز بزعبا زسبزي زرخب كله نجار يبلين كاب دوم دوم ايدي نصحي له ايدو خمس تحصبه اسرائيلاويان جن بمخنيات حاتياتو زي كونه نرسو كما املاح غيرو سلازقصرا ايلم مسكل كم سقلو مصحف قدس نغرنا مالتي እግዚአብሔር ይመስገን ይሁን ስለዚህ ፍቅር ኸአ ነትሐቅ እንታይ ገራቶ ማለቲ صيراتو بدحريت كوينا انتاي تقبر تتصور مالتي እግዚአብሔር ይመስገን ይሁን ስለዚህ ሎሚ መብዛሕቲና ከም ክርስቲያናት ኮይና ክንማላለስ ከና ኣብዚ አቶ ኮሮና ኣብ ፍቅር ዘይኮነ ሳብ ሓቂ ነድህብ ኮይኑ ይስማዓኒ አቀይዶ ተጋጊ ኣብ ንሓድሕድናሲ بفقري كند نتأمامت بفقري كند نرأسي أبتي حق زخوني أبراهام كم زخوينو كبهال كلوسي أكند دنجاس إز سمعنا كند دنجس زقبا الناس نسوخ من تاجرنا نوسدو كم جبتي جبت ناي من تاي مرة جزي ناي فقر ولا ناي حقي مرة جزي فقرقن انت اتقبر تشفن እግዚአብሔር ይመስገን ይሁን ስለዚህ እቲ ምዕባይ ልወዘሎ እቲ ናይ መንፈስ ሓድነት በመንፈሳው ነገር በትናይ እግዚአብሔር ዕዮ ሓደ ክንከውን እንድሕር ኮይና ኣብ ንሓድሕድና እንታይ ብምንታይ ክንጠማመት ኣለና ማለቲ ፍቅሪ ክንጠማመት ኣለና እግዚአብሔር ይመስገን ይሁን ስለዚህ መደምደምታይ ክገብረ ኣብ ሓደ ሰብነት ብዙሕ አካላት ከም ዘሎ ርኢና ኣለና ኣብ ስጋ ክርስቶስ ከ ንሕና እንታይና ኣብቲ ቦዲ ናይ ክርስቶስ ሰብነት ናይ ኢየሱስ ክርስቶስ ድማ ንሕና እንታይና አካላት ኢና ብመንፈስ ሓደ ከም ዝኾንና ብጸጋ ግና በበይንና ምዃንና ብምርዳእ ኣብቲ ንኣምላኽ ምንባር ውፅኢታዊ ይገብረና ከምዚ ዓለማዊ ምስላ እንታይ ዝበሃል ኣሎ زحابر قلصمس حاجاتي يبلون يبحال مش unity is strength ويدما power مالتي حبرت انتايو حيلي እግዚአብሔር ይመስገን ይሁን ስለዚህ ኣብ ነፍሱ ወከፍና ሓደ ሰብ ብጎይታ አማኒ ምዃኑ እንድሕር ኣሚንካ ተረዲእካ እግዚአብሔር ኣብኡ ዘቐመጦ ንዓኻ ዝኸውን ጸጋ ከም ዘሎ ምርዳእ የድልየን أملاخ سمسكني تراسب أماني وتقول إن دحر الله خنكا بزعبا زي نايلو ما أنت ملقتي بزعبا أبدك جزلو يكونن بقويتا أب زيلو مالت بقويتا زي آمنو أبكال سرعة هيمانوس زلو صبات هيكونن نعاتهم زد اليوم انتايو وانجيلي زد اليوم أملاخ استمسكني خن
ምድሓን ናብ መንግስቲ እግዚአብሔር ክጽምበሩ ብክርስቶስ ኢየሱስ ምእማን ይዘድልዮም ስለዚ ንዓኦም ወንጌል ይዘድልየና ኣብ ንሓድሕድና ግን እንታይ ይዘድልየና እንድሕርልና ምቅብባል ይዘድል ነብስ ወከፍና ተራ ሰባት ከም ዘይኮን ኣማኒ ክሳብ ዝኾነ ንጎይታ ኢየሱስ ክርስቶስ ክሳብ ዝተቀበለ ኣብኡ እግዚአብሔር ዝሕደሮ ጸጋ ንዓኻ ዝጠቅም ንዓኻ ዝረብሕ ከም ዘሎ ምርዳእ የድልየና ማለት እዩ በዚ ኢና ድማ ብንሓድሕድና እንታይ ንኸውን ማለት እዩ ንቀባበል ማለት እዩ እዚ ድማ ብምንታይ ይግለጽ መግለጺ እዩ ኣብ ንሓድሕድና ድማ እንታይ ይልና ፍቕሪ እግዚአብሔር ዝተመስገነ ይኹን ብሰናይ ግብሪ ክንመላለስ ኣምላኽ ብክርስቶስ ከም ዝተፈጠርና ኣብ ኤፌሶን 2:10 ይዛረበና ማለት እዩ ስለዚ ንሰናይ ግብሪ ክንመላለስ ኣምላኽ እቲ ናይ ኣምላኽ ንዓና ንምንታይ ፈጢሩና እንድሕርናሲ ብሰናይ ግብሪ መታን ክንመላለስ እግዚአብሔር ዝተመስገነ ይኹን እንደገና ኣብ ሮሜ 14:7 ድማ እንታይ ይብለና ካባና ጳውሎስ እንታይ ይብል ካባና ሓደ እኳ ንርእሱ ዝነብር የልቦን ኢሉ ከምዚ ሓደ ግዜ ንዕሹ ኢና ንገዛእ ርስና ንነብር ዘለና ይመስለና ግን ንገዛእ ርስና ይኮንና ንነብር መግለጺኡ እንታይ እዩ ንኣብነት ክንሞት ከለናስ እንታይ ሒዝና ንኸይድ እንታይ ተማሊእና ንኸይድ ናብዛ ምድር ዋላ ሓንቲ ነገር ከይሓስካ ትመጽምሽ ጥራሕካ ብዘይ ክዳን ኢኻ ትውለድ ክትከይድ ከለኻ ከዓ ጥራሕካ ዓለባ ክዳን ዓለባ ጨርቂ እሱ ኸማን ተገይሩልካ ኢኻ ትፋኖ ማለት እግዚአብሔር ዝተመስገነ ይኹን ስለዚ ነብስ ወከፍና ንመን ኢና ንነብር ዘለና ንኣምላኽ ኢና ንነብር ዘለና ካባና ጳውሎስ እንታይ ኢሉ ካባና ሓደ እኳ ንርእሱ ኢሉ ዝነብር የልቦን ኢሉ ማለት እግዚአብሔር ዝተመስገነ ይኹን ስለዚ ንእግዚአብሔር ንነብር ከም ዘለና እንዳተረዳእና እንዳተፈለጥና እንደገና ከዓ ብመንፈስ ሓደ ከም ዝኾንና ኣብ ንሓድሕድና ክንረአ ከለና ኣብ ንሓድሕድና ክንጣመት ከለና ብመንፈስ ሓደ ከም ዝኾንና ካብ ሓደ ኣምላኽ ብመንፈስ ከም ዝተወለድና ተሰራርሓ ደኣ ልክዕ ከም ብስጋ መልክዕናን ትርኢትናን ዝፈላለ እቲ እግዚአብሔር መንፈስ ቅዱስ ኣባና ዘቐመጦ ወህበቱ ድማኒ ከም ዝፈላለ ብምርዳእ በቲ እግዚአብሔር ዝሃበና ጸጋ ንኣምላኽ ብምንታይ ክንነብር ንሓቂ ብምንታይ እንዳሰዓብና ብፍቕሪ እንዳሰዓብና ክንነብር እግዚአብሔር ይደግፈና እንጸሊ እስኪ ነስተንትኖ ነቲ ቃል ኣምላኽ ዝተመስገነ ይኹን እግዚአብሔር እንተ ብብዙሕ እንተ ብውሕድ ክዛረበና ጸኒሕሎ እግዚአብሔር ዝተመስገነ ይኹን ስለዚ ጎበዝ ንመንገዱ ብምንታይ የንጽሃ ኢሉ ከም ቃልካ ንነፍሱ ብምጥንቃቕ ኢሉ እግዚአብሔር ዝተመስገነ ይኹን ስለዚ ናይ እግዚአብሔር ቃል ሎማዓንቲ እንታይ ክብለና ጸኒሑ እግዚአብሔር ብዝተፈላለየ መንገዲ ኣብ ጸሎት ክዛረበና ጸኒሑ ኣብ መዝሙር ክዛረበና ጸኒሑ ሕጂ እውን ክዛረበና ጸኒሑ እግዚአብሔር ዝተመስገነ ይኹን ስለዚ እዚ ቃል እዚ ኣብ ልብና ክሓድር ግብረ መልሲ ድማ መታን ክንህቦ እግዚአብሔር ክዛረበና ከሎ በኣና ገይሩ ክዛረቦ ዝደልዮ ነገር ክገብሮ ዝደልዮ ነገር ስለ ዘሎ እግዚአብሔር ዝተመስገነ ይኹን ስለዚ ናብ ተግባር ዝወስደና ቃል ትምህርቲ እግዚአብሔር ክዛረበና ጸኒሑ ነዚ ቃል እዚ ኣብ ልብና ከሕድሮ ንኣምላኽ ነመስግኖ እግዚአብሔር ኣምላኽና ስለ ዝጸንሐና ተመስገን ስለዚ ዝተዛረብካና ቃል ኣምላኽና ተመስገን ንብለካ ኣለና ብሓቂ እግዚአብሔር እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፍጹም ምእንቲ ክኸውን መንፈስ ኣምላኽ ዝነፈሰ ጽሑፍ ንትምህርቲ ንምቕናዕ ንተግሳጽ ንምእዳብ ይጠቅም ከም ዝተባሃለ ብሓቂ እግዚአብሔር ኣምላኽና ለሙን ብቃልካ ጌርካ
بحيل منفسك ስለዝተዛረብካና ተመስገን እምነት ካብ ምስማዕካ ካብ ቃል ክርስቶስ ከም ዝተባሃለ እግዚአብሔር ቃልካ እግዚአብሔር ጌርካ ስለዝተዛረብካና ተመስገን ኣብ ልብና ከሓድር መታን ብሩኽ መንፈስ ቅዱስ ንዓኻ ኣሕሊፍና ንህበካ ኣለና ስለ ዝጸንሐና ግዜ ስለዚ ሃብካና ዕድል ድማ እግዚአብሔር ደጊምና ብጎይታናን ብመርሓይናን በኢየሱስ ክርስቶስ ስም ነመስግነካ ኩሉ ዝተረፈና ግዜ ድማ ንኽብርኻ ይኹነልና አሜን كبرنا ملاك يخون نبرام حاونا خاك بير باركة يجزي بير باركة بالوام لخ مسجن تعم دخانة كلام لخ يا بير مسجن هد إلهم هرنا زني يا بير مسجن كبرنا قويتا يخون أسكيك سعد مزمر كزمر النامو كرمي جنا حدش تندحر لهم لومي لما جمرت أجزاء مزاهم سلام كنب لكم كلاتكم دقة جزاهم زي بير مسجن مزمور كنت زمرمو أنا حنا على أملاخ كنا ملاخ زي بير مسجن نا ملاخ ملاش كنا بأملاخ مسجن دلي سئين الكاندي تمساسالي دلي سئين الكاندي تمساسالي من كم يسوس يلا من كم أملاخ يلا من كم يسوس يلا من كم أملاخ يلا فلويو ملاليو هاللويا الالتالو بزقز هاللويا آمين آبيت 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 الالتاب بزقز هاللويا دلي سئين الكاندي تمساسالي فلوي ينديخا فلو ينديخا فلو ينديخا دلي سئين الكاندي تمساسالي فلو ينديخا أبزي موت ساعات تسفى بزي تقمتو رابعتي زي قبر ريسا قزي زحالفو هيوات مزرارعو حتى كان يكونو زي اللقم هلو زتسوع بيسوس الازار ايموتنالو الازار ايموتنالو ጉዳዬ አይሞተናሉ
سلمون زعابي أبسلو سلمون زبلت أبسلو سلمون زعابي أبسلو حتو زملت مكسز اللو السو مزقلت حتو تتبلو عبلو حتو تتبلو السو مزقلت عبلو حتو تتبلو السو مزقلت مسولوت كيدانو نابي كد حلمو يعقوب بلخ ورد نابسيون كيتتنانعكو منفسون زحدث قال بالسرات متو حلمو تفتي موي موتن يسب هيوتالو حلمي بهيوتالو رايي بهيوتالو حلمي بهيوتالو نخيل عينا نورسا زبل منفس بوتاتي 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 نخيل عينا نتحسا زبل منفس بوتاتي ويدنيمو من يقوم بقدمي قوات እግዚአብሔር አብለለዩ ቅባት እግዚአብሔር አብለለዩ ቅባት እግዚአብሔር መንፈስ እግዚአብሔር አይክልን ብልን كعلي مسايكلو تبرتع مسايكلو تجيقنا مسايكلو تحاسي مسايكلو تبرتع مسايكلو قال زي اللي بإيدو منفس مسوردو قال زي اللي بإيدو منفس مسوردو معسك كمز السلالة عنبسا سلالة قبات እግዚአብሔር አብለለዩ ቅባት እግዚአብሔር አብለለዩ ቅባት እግዚአብሔር መንፈስ እግዚአብሔር አብለለዩ መንፈስ እግዚአብሔር ቅባት እግዚአብሔር አብለለዩ ቅባት እግዚአብሔር زلمدن لو زلمدن لو عم نفرحانين زلمدن لو زلمدني معبد القلابة نسقعنين زلمدن لو زلمدني عم بساند بنفرحانين زلمدن لو زلمدني معبد القلابة نسقعنين زلمدن لو عم بساند بنفرحانين زلمدن لو معبد القلابة نسقعنين زلمدن
زلمدن لو زلمدني سئين الكاندي تمساسالي سئين الكاندي دلي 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 سئين الكاندي سئين الكاندي سئين الكاندي فلوي فلوي ينديخا فلوي فلوي ينديخا فلوي فلوي ينديخا فلوي فلوي ينديخا آمين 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 زلمدن لو زلمدني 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 زلمدن لو زلمدن لو زلمدني زلمدن لو زلمدني زلمدن لو زلمدني بس عند بني فرحانين زلمدن لو زلمدني مع بلكي قنابتني سقعدين زلمدن لو زلمدني ولدات يزابتني سقعدين زلمدن لو زلمدني زلمدن لو زلمدن لو زلمدني زلمدن لو زلمدني زلمدن لو زلمدني زلمدن لو እግዚአብሔር ክብር እናሃብናዩ ሃሌሉያ መንፈስና ምስ መንፈስ አምላክና ተራኸበ ሃሌሉያ ንሱ ይውረሰና ንሱ ይምላአና እግዚአብሔር ይመስገን ሃሌሉያ ጸጉብ ልዕሊና ይገለጽ ሃሌሉያ መንፈስ ቅዱስ ሃሌሉያ ክብርና አምላክ ሃሌሉያ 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 ሰማያት መንፈስ ካይጽሪ እግዚአብሔር አምላክና በክርስቶስ ኢየሱስ ያው ስም ሃሌሉያ ነመስግነ ካሎና እግዚአብሔር ንባረኸ ካሎና ብሩኽ እግዚአብሔር አምላክና ዓብዪ ኻሞ ተመስገን ንብላለና አምላኽ ምድሓና ዝመስለካ የልቦን እሞ ንባረኸካ ኣሎና ረድኤትና እግዚአብሔር ንስኻ ሕያው ኢኻ ሞ ተመስገን ዝመስለካ ስለዘየለ ንባረኸካ ኣሎና ዓብዪ ስለ ዝኾንካ ነመስግነካ ኣሎና ኣምላኽና ስለ ዝኾንካ ነመስግነካ ኣሎና ረድኤትና ስለ ዝኾንካ ነመስግነካ ኣሎና ፈዋሲና ስለ ዝኾንካ ነመስግነካ ኣሎና ወእግዚአብሔር ንስኻ ብርሃንና ስለ ዝኾንካ ተመስገን ሓይልና ስለ ዝኾንካ ተመስገን ሃሌሉያ ና እግዚአብሔር መንፈስ ና እግዚአብሔር መንፈስ ና እግዚአብሔር መንፈስ ቅዱስ መንፈስ ናይ ሓቂ መንፈስ ሕይወት ዝህብ መንፈስ ሃሌሉያ ሃሌሉያ ኩልንትናና ግዛእ ንበላለና ኩልንትናና ምልኽ ንበላለና እግዚአብሔር ኩልንትናና ተዋጻጽር ንበላለና እግዚአብሔር ነገርና ኩሉ ባኻ ይመድመድ ንበላለና ነገርና ኩሉ ባኻ ይጣዓም ንበላለና እግዚአብሔር ምብርታ ይኹን በኃይል መንፈስካ ንበላለና በኃይል ንቅድሚት ምግስጋስ ይኹን ንበላለና ሩህ እግዚአብሔር አቦና ነመስግነካ ኣሎና እግዚአብሔር ዓባ አምላኽ ኢኻ ሞስምካ ይባረኽ ወአምላኽ ስለ ዝሃብካና ቃል ስለ ዝሃብካና መዝሙር ስለ ዝሃብካና ጸጋ ስለ ዝመዓልት ነመስግነካ ኣሎና ኩሉ ካባኻ ስለ ዝኾነልና ተመስገን ኩሉ ብምሕረትካ ስለ ዝኾነልና ተመስገን ወይታይና አምላኸን ከምቲ ዝማሃርካና ድማ ወእግዚአብሔር በመንፈስካ ክንመላለስ ክትረድአና ነጽልይ ኣሎና ወአምላኽ ንዓኻ ክንነብር ከምቲ ዝተማሃርናዮ እግዚአብሔር كم قال حقها كنا كنملالس እግዚአብሔር بيسوس ክርስቶስ ያው ስም ስጉምትታትና ጽንዕ ንብላልና ዘመንና ኩሉ ንስኻ ከበረሉ ንብላልና ዝናቡ በና አብከል عليها ይዝነብ ንብላልና እግዚአብሔር ዝናብ ካብ ለዕሌና ይዝነብ ንብላልና እግዚአብሔር ይበርታዓና ንብላልና አቦ አጻጽምትና ይበርትዕ ንብላልና
حمام زبله يفوس بلالله دخام زبله كله يزرزر بلالله دخام زبله كله بيسوس كريستوس ياوسم كابيت كاي يصرق بلالله ناي حمام حيل زبله يسبر بلالله كلنا طفات غدنا زبله يتعصو بلالله بيسوس كريستوس ياوسم صل زبله كله فرات زبله كله كام منفس كازي كونه كله كابيت كا بيسوس كريستوس ياوسم يصرق نبلالنا أرعد زبله يسبر نبلالنا مغرجات علما دبله يقنطط نبلالنا بيسوس كريستوس ياوسم نجر كله يفوس نبلالنا نجر كله بحيل منفس كا يفوس نبلالنا متصننا حزبها يبرتع بلالله متصننا حزبها يحاسب بلالله متصننا حزبها እግዚአብሔር ይወስህ بلالله واملاخ ስለሰማዕካ እናመስግነካ ኣለና ክብሪ ሁሉ واملاخ ነትዓብስም ካይኹን ክብሪ ሁሉ واملاخ ነትቅዱስም ካይኹን ክብሪ ሁሉ እግዚአብሔር ነትያውስም ካይኹን በመድኃኒና በኢየሱስ ክርስቶስ ያውስም ለመስግነካ ኣለና ሃሌሉያ ጌታ ይባረክም ክብርና አምላክ ይሁን ሃሌሉያ ኢየሱስ ክርስቶስ ጌታዬ በአምላክ ንሕይል ንሱ ድማ ነተጻረርትና ይረግጾም ጽሕፍ ክብርን እግዚአብሔር ይሁን ለዚህ ጌታ ረድኤና ጽቡቕ ዝኾነ ሰናይ እዚ አምላክ ይብናለሁ በሜዲያ ኾንኩም ትከታተሉ ድማ ጸጋ አምላክ ምሳኻትኩም ይሁን ስለዚህ ከምት ኩሉ ባዕመደብ ናይ ሰንበት ፕሮግራም አሎ እግዚአብሔር ይመስገን ናይ ዓርብ ናይ ጸሎት አሎ ናይ ባይብል ስታዲ አሎ በታ አምላክ ዝሃበና ጸጋ ኩላትና ንካፈል ይኸው ሬስትሪክሽን ካዳርጋ እንዳተወደይ ሓደ ሰሙን ይተሪፍዎም ማለት እዩ ስለዚህ ኩላትና ሓቢርና አምላክና አገልግሎይና ማለት እዩ እግዚአብሔር ይመስገን بمتن زبرت عنايو منجست أملاخ أبزا مدرت عي مالتي أملاخ يقدم أملاخ دم يبرت إجزاء مسك أنا تراي أبيتو نا أملاخ أمونات نخون اللوك زي مسك كبرنا أملاخ يخون حانت دلات نمتن بهتا مصحف ما يسب حدار تبل قربات مزينا اللوا حدارن بيت السبن زبل هونا بتص أملاخ بتصحفها كريات أنها أزياء قرم دخونات متحفة أنا سب حدر أزيز تكمالات زي بير مسك سلازي بفلي أنا أعتاد صحافة تتصحيف زلوا مالتي كمسيل كم من باب ديكونا بعلها كنا تات كان نارا أخا نفس خادم إننا وأسكا حدار كاتعري له مالتي زي بير كرم حجي سبزبله كان لا سمع خديكونه حجي نحريخ محمد مسبز انت غيرمو رابي تيسس بعلم امصيوم ابغزخا بعلخا انت تقبر مالتي بعلخا لحممكا بفنجخا ريزالتها تريا مالتي اندحرا لو انت تقبر مالتي بعلخا خفت بلا بغزا اندزبلو خاص نابي لويطما مالتي ناي نوح زخيد حمام اندحر كوين كل ساعه انت يم تقبرو يريخا تمنقد مالتي ماشي كور حمام كان نفلطو تمعقنه بوخا مالتي سلازي بعلخ انت تقبرها مالتي تعقنا ديب اندحري لا انت تقبر مالتي اونسيدنكا بعلخ توسد مالتي زاد اللي عرفتها بعلخ توسد تطنقق مالتي هيوت كاخوم يكرسنا እግዚአብሔር ይመስገን በእናይ ጎዲልና በእናይ ዘንቢልና በመንታይ በርታዓናን ለነፍስና በቃላ አምላክ ወቅሳ እንድሕር ጀሚርና መንገድና ይጥዒ ማለቲ ኮፍ እንድሕሪልናኻ ኮፍ ዝዕረ ነገር የለን ማለቲ ስለዚህ በብሓዳር ኮፍ ኢልና ህድኢልና ኣብ መንፈስ ጸሎት ኮይና እግዚአብሔር ክረዳና እግዚአብሔር ይመስገን ውጽእ ድማ كنريلنا قويتا يبارككم كابزلنا تسينا برنامجنا كنودينا باستر تيدي وانا ابزي كبرنا أملاخ يخوننا أملاخ أبيرنا كنا مسكنينا يا أبير مسكن بزمعة تدرد أنك يا أبير بسلامة جميرو بسلام كأزود أن أملاخ نمجل قال حيلي ذهبنا أملاخ نبيتو نمسا حيلو ذهبنا أملاخ أبايتهم كم تكتاتلو كلهم ون نمكتتال حيلو ذهبكم كي أبير نأملاخ أمسكنوه كي أبير أبونا نمسكنا كلنا بزمعة تزك يا أبير تسقخس لذي تفلينا قويتا كبرن بكالنا وأملاخ من نفس وقف يا أبير أملاخ بزمعتي كتكبر يا أبير أملاخي سلزوا علكا يا أبير أملاخي أب كل خفلا أقل قلوتك يا أبير أملاخ زقل قلو زلو كل مباراتك سليئون قويتا أزينا نمسكنا كا حجخاك يا أبير بقالكا تزاريب كاننا يا أبير أملاخ مزمور أمليخنا يا أبير بزون قويتا كبرن بكالنا
ንኹሎም ዘገልግሉ ኸ እግዚአብሔር አምላኽ ዕፅፊ ዝኾነ ጸጋ ዕፅፊ ዝኾነ ቅብኣት ስለ ዘለካ ጎይታ ነመስክነካ እቲ ዘለዎ ይውሰኾ ከም ዝበለ ቃልካ ዘለዎም እግዚአብሔር አምላኽ በዚ መዓልቲ ኣዝዩ ይወሰኮም ወአምላኽ ንህዝብኻ ድማ እግዚአብሔር አምላኸይ ነቲ ዘለዎ ኣዝዩ ክውስኾ ናብ ቤት እግዚአብሔር ህዝብኻ ክጎይ ንዓኻ ክናፍቕ እግዚአብሔር ናብ ቃልካ ክናፍቕ ጎይታ ንምጽላይ ድማ ሓይሊ ክትቦ እግዚአብሔር ንጽልይ ኣለና ኩሉ ክፉእ ዘበለ ካብ ልዕሊ ህዝቢ አምላኽ ክንቀል ፍርሒ ዘበለ ክምንቆስ እግዚአብሔር ህዝብኻ ግና ከም ጻድቕ እግዚአብሔር ጻድቕ ከም ሽደን አንበሳ ይተብዕ ከም ዝበለ ቃልካ ወአምላኽ ህዝብኻ ብትብዓት ክመልእ ጎይታ ንህዝብኻ ብመንፈስካ ሓይሉ ከተሐድስ ጎይታ ንጽልይ ኣለና አቦ ትቅዱስ መንፈስካ ኩሉ ግዜ እንጾምኦ እግዚአብሔር አምላኸይ ኣብ ህዝብኻ ክበዝሕ እግዚአብሔር ጽምዓትና ድማ ኣዝዩ ክልዕል ጎይታ ብኩሉ ክትረዳእና ክድግፈና ጎይታ ንጽልይ ኣለና ወአምላኽ ኣብ ድኻም ዘለው ኣብ ምሕላል ዘለው ኣብ ስንፍና ዘለው ኣብ ሕማም ዘለው ኩሎም እውን ጎይታ እታ ንነፍስ ወከፍ ሰብ ክትፍውስ ትኽእል ክትጽናንዕ ትኽእል እግዚአብሔር ክትረድእ ትኽእል አምላኸይ ኸሞ ጎይታ በዚ መዓልቲ ድማ ክትረድኦም ክትድግፎም ጎይታ ንጽልይ እግዚአብሔር ሰሙናትና መዓልታትና ንስኻ ትረከቦ ዘሙን ሰሙና እግዚአብሔር አቦ ንስኻ ክበረሉ መዓልታትና ጎይታ ንስኻ ክበረሉ ኣብ መዓልታትና እግዚአብሔር ኣብ ናእትዎ ኣብ ንወጾ እግዚአብሔር ትቅዱስ ሓሳብካ ኣብ ልብና ይዕዘዝ ልብና እግዚአብሔር አምላኸይ ባእኻ ዝተመልአ ይኹን ብናፍቆትካ ዝተመልአ ይኹን ብጽምዓትካ ዝተመልአ ይኹን ጎይታ ናይ ዓለም ነገር ኣይሓዘና ናይ ምድሪ ነገር ኣይሓዘና ጎይታ ናይ ሰማይ ነገር ግን እግዚአብሔር አምላኽ ክሕዘና ጎይታ ክትረዳእና ጎይታ ንጽልይ ኣለና ንህዝብኻ ስለ ዝረዳእኻዮ እግዚአብሔር ክብሪ ንዓኻ ይኹን ወአምላኽ ሓገዝ ህዝብኻ ዋልታ ህዝብኻ ስለ ዝኾንካ ስምካ ይባረኽ ክብሪ ንዓኻ ንበይንኻ ይኹን ብጎይታ ብኢየሱስ ክርስቶስ ያው ስም አሜን እግዚአብሔር ባርኩም ከምቲ ብሰላም ድመጻኹም ብሰላም ከኣኺዱ ሰሙንኩም ምእታውኩም ውጻእኹም ይባረኽ ካብ ሕጂ ንዘለዓለም ብሩኻት ይኹም አሜን እግዚአብሔር ባርኩም